እቲ ዘምጻናልክን ጊፍት ኣይፈተኽንኦ እንዲኽን። ናይ ምንታይ ጊፍት እዩ እዚ? ኣዋርቕ ኮይና ካብ ኣውሰም ጁለሪ ኦርደር ጌርናልክን ኣያትዎን? ኣዋርቕ! እሞ ኸዓ ካብ ኣውሳም ጁለሪ ኣይበጽሐናን ዘን ደቂ። ሰላም ሰላም፣ መርሓባ፣ መጺና ኣለና። ኣውሳም ጁለሪ፣ ካብቲ ጽቡቕ ነገርና ኩሉ ግዜ ኣብ ሰዓትናን ግዜናን ንዓማዊልና ነረክብ። ርሑስ ዒድ ሙባረክ። ምርጫኽን ምርጫኹም ምርጫና ኣውሳም ጁለሪ ይኹን። ኣውሳም ጆለሪ መሸጣ ወርቂ ብምኽንያት መዓልቲ ዒድ ንኹሎም ኣመንቲ ምስልምና እንቋዕ ነዚ ክቡር ዕለት እዚ ከተኽብሩ ኣብቅዓኩም ኣብቅዓና እናበለ ሰናይ ትምኒቱን ዮሃንኡን ይገልጽ። ኣውሳም ጆለሪ መሸጣ ወርቂ። ጅንድክን ወሸዓብክን ኮፈ ህሌክን ኣሰናይ ድብላ ዒድ ኣብጽሐና እናበልኩ ገና ኣርሕክዮ ኸድኪ ሽሻይ ናይ ፍቕርና። ቀላይኩም ትሕምብስሉ፣ ባሕርኹም ትሕምብስሉ፣ ትናፈስሉ፣ ምስ ደቅኹም ትሕንቀቑሉ፣ ዓሸን ትወሪ ህለ ብናትክን የእኽዋንክን ብናትክን። ሓቂ ትሓሽ ቅድም በኽየ፣ ደሓር ግና ንኦም ኣጆኹም በሎም ኢልዮም። ምስንካል ዳኣ እንታይ ገብረኒ? ካብዚኣ ንላዕሊ ድሕር ርእየዮ፣ ዋላ ዓይኑ ድዩ ዋላ እግሩ ድዩ ድላዩ። ሕጂ ስምዓኒ፣ ሓሳዊት እያ ኣደይ። እዛ ባኒ ዝመስል እግሪ ወደይሲ ኣበይ እያ ተሪፋ? ትማል ምሸት ፈለማ ሌላና ወይ ክትዕም ዕላል ጸወታና። ቻው ትብለኒ። ንሳ መፋነዊት ናይ ትብለ ኣይተረኸብናን ድሕሪኣ። በቃ። ንሱ እውን ተሰዊኡ፣ ንሳ እውን ተሰዊኣ። ኣና እሞ ብቐንዳ እናበልኩም እዚኣ እያ ንኽንብል ኢና እሞ። ምስ መን ገዲፍክኒ ሃና ሃና። ማይ ሃናን ሻሂ ሃናን ዘይጠዓመ ተጋዳላይ ውሑድ እዩ። ግርማይካ ከም ዓድኹም እዩ ዝመስለና ነይሩ። ካብ ከበሳ ከም ዝወረድኩም እውን ኣይንፈልጥን ኢና፣ ብፍላይ እቶም ኣብኡ ዝዓበና፣ ምስ በዓል ወልደኣብ ስለ ዝዓበኹ ኣነ ቤት ትምህርቲ ሰውራ። ቀያሕቲ ዕምባባ መጺእና ኢና ኣብ ግርማይካ ተራኺብና። 83 84 ከምዚ ትብልዮ ዘለኺ። እስከ ሓድሽ ህይወት ከኣ፣ ሕጂ ሓድሽ ዓዲ ከኣ ጌርኩም ኣብ ግርማይካ። እስከ ናይ ግርማይካ፣ ከመይ ኣቲኹም? መን ተቐቢልኩም? ከመይ ኢልኩም ኢኹም ነቲ ዓዲ ዓድኹም ኮይኑ ክትቅጽሉ? ብቐንዱ እቲ ተልእኾ ናይቲ ውድብ፣ እቲ መምርሒ እዩ። ኣብዚ ኢኹም እዩ ተባሂሉ። እስከ ህይወት ናይ ግርማይካ ኸኣ ነዕልል። ህይወት ናይ ግርማይካ፣ ግርማይካ ምስ ኣቶና፣ በዓል ወዲ ስሑል እዮም ጸኒሖምና። ጽቡቕ ገይሮም ተቐቢሎምና። ሓንቲ ኣጉዶ ሰሪሖም መቐበል ጋሻ፣ መቐበሊ ማለት ተቐቢሎምና ማለት እዩ። እዋ። ምጽእ ምስ በልና ኣብቲ ቤት ጽሕፈት እንዲና ኣቲና። እዋ። ናቶም ኣጉዶ እዩ ነይሩ ቤት ጽሕፈት፣ ንኣና ኣጉዶ ሰሪሖምልና ኣብታ ጥቕኦም። ሕጂ ኣስቤዛና ኣምጺኦም፣ ቡና፣ ሽኮርና፣ ብያቲ፣ ሸሓኒ ካብ ከሰላ ኣምጺኦምልና። መውጽኢ ሓዳር። መውጽኢ ሓዳር። ንዕና ኢሎም ንኣይ ሒዞምኒ ከይዶም፣ ኩሉ ንብረት ሒዘ መጺአ ምስኦም። ጽዒኖሞ መጺኦም። እዋ። ሎሪ ተጻዒንና መጺእና። እንታይ ንግበር? ቡን ክንህበኪ፣ ሽኮር ክንህበኪ፣ ፈሓም ክንህበኪ፣ ሻሂ ግበሪ። እዋ። ሻሂን ቡን ግበሪ ነዞም ገባር። ሕራይ። ይጅምር፣ ትኸይድ፣ ጽቡቕ ትኸይድ። እዛ ቡኒ ሽኮር፣ እዛ ሻህን ቡኒ። እዋ። ቁርሲ ውስኸላ። ጽቡቕ ትኸይድ። ሕጂ እንታይ ይብልኒ፣ እንታይ ይብልና፣ የማነ ይብልዎ። ሕጂ ጥቓና ስለ ዝኾንኩም ሸቃጦ ብዙሕ ክፈርሁና እዮም ንኣና። እዋ። ሕጂ ብቲ ላዕሊ ክንሰርሓልኩም ገዛ፣ ሕራይ። ኣብ ላዕሊ ብቲ ጥቓ እንዳ ቀረጽ። እቲ ዝነበርናዮ ዝርኢኻዮ እዋ። ኸዓ፣ ኣብኡ ሓንቲ ኣጉዶኒ፣ ክልተ ኸዓ ንእስ ንእስ ዝበላን ሰርሑልና። ኣብዚኣ ጽቡቕ ስራሕ ንኸፍት፣ ጽቡቕ ስራሕ ንኸይድ። እቲ ሓፋሽ ውድባት፣ ናይ ሓፋሽ ውድባት ዝስራሕ፣ እቲ ዝኸበደ ኣብኡ እዩ ዝመጽእ። እዋ። ፈጺመዮ ኸኣ። እቲ ዝኸበደ እዋ። ኢልካ ኣይትበኽዮ ሞት ሕጹይ ዝበሃል እዋ። ምስላ ኣሎ። ብኣፍካ እንደይወጽእ ደይገሃድ ሕልሚ፣ ሕልሚ ደይኮነ ብጋህዱ፣ እቲ ሓፋሽ ውድባት ዝገብሮ ዝኾነ እዋ። ኣብኡ እዩ ነይሩ። እቲ ዝያዳ። እቲ ምስጢራዊ ዕማምሲ? ምስጢራዊ ዕማመይ ኣብኡ እዩ ነይሩ። ንሱ ምስጢራዊ ዕማመይ ኣብኡ ኸዓ መሊሸን ተወሳኺ እንታይ ውሰኽ? ከም ፖሊስ ኮይነ ክሰርሕ። ኣብ ግርማይካ? ኣብ ግርማይካ። በዚ እቲ ስራሕ ናይ ገዛና ንሰርሕ። የማነ ሽዑ ምስ ብረቱ ኣሎ። ዓጢቑ ኣሎ። ብየማነ ኸዓ ዓጢቑ? ዓጢቑ እዩ። ትብለጽ ተኸይድ፣ ተኽላ ይኸይድ፣ ኩሎም ከይዶም እቶም ገዛ። በቃ። ክልተ ቆልዑት ሒዝና ተሪፍና። ሓሙሽተ ከይዶም? ሽዱሽተ ከይዶም። ሽዱሽተ ከይዶም። ሓሙሽተ ድዮም ነይሮም? ሓሙሽተ ወይ ሽዱሽተ። ከይዶም። ተኽላይን ትብለጽን እወ። ከይዶም። ሻድሻይስ ደሓር እዩ ከይዱ። ደሓር እዩ ሻድሻይስ፣ እወ። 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 ንሕና ሕጂ እንታይ ይገብሩ፣ እንታይ ይብሉኒ እዞም ቤት ጽሕፈት እንታይ ትብለኒ? በሊ ንስኻ ኸዓ ሕጂ እዝን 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 ስርሒ፣ ሕራይ። ኣላ ሕጂ ምሳይ ኣብቲ ዋርድያ ትሓድር ዝነበረት ተሰነየላ ሰይቲ መብራህቱ ትበሃል። ኣብዚ ዓንሰባይ ዓዶም። ሕጂ እሱራት ኢና ንሕልዎም። እዋ። ንኣስር፣ ናባዕልና ንኣስር። እዋ። ንኣስር፣ ዝተባእሰ ጸጥታ ይኹን። ንኣስር። ብጀካ ናይ ደም እንተዘይኮይኑ፣ እዋ። ካልእ ንኣና እዩ ዝምልከት፣ ናይቲ ህዝቢ። ናይ ሸቀጣ ይኹን፣ ናይ ገባር ይኹን። እዋ። ንኣስር ንፈትሕ፣ እዋ። ንቐጽዕ። ክሳዕ 1000 ቅርሺ ንቐጽዕ። እዋ። ካብ 1000 ንላዕሊ ኣብ መንግስቲ ኢና ነርክቦ። እዋ። ከምዚ ኢልና ንሰርሕ ነይርና። መረት ኮልበይ ዝኸይድ፣ ዝኸዳ ንእዝዝ። እዋ። ከምዚ መረት ኮልበይ እንታይ ነይሩ? መረት ኮልበይ ነይሩ። ኣብ መረት ኮልበይ እዋ። እዞም ናይ ኤርትራውያን መበቆል ህዝቢ ኤርትራ እዋ። ዝምዝግቡ፣ ዝገልጹ እዋ። ዓበይቲ ዓበይቲ ካብ ኩሉ፣ ካብ ሙሉእ ሃገር፣ ካብ ሙሉእ ኤርትራ እዋ። ዓበይቲ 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 ኣብቲ ንሶም ዝረኽብዎም ዝኾኑ፣ ተጋደልቲ ዝረኽብዎም ዝኾኑ፣ እዋ። ሓለፍቲ ናህና ዝረኽብዎም ኣብ መረት ኮልበይ የምጽኦሞም። ኣሃ። ሕጂ ክልተ ኣንስቲ ሎም ሕጂ ኸይድ እዋ። ቀለብቲ እየን ኖም ዝምግባ። እዋ። ንሰን 15 መዓልቲ ምግባ። መሊሸ ኸዓ ክልተ ሕጂ፣ ንአን ኣምጽኤ ኸዓ ክልተ ሕጂ ኸይድ። እዋ። ሰለስተ መዓልቲ ምስአን ገብር ከላልየን። ኣላልየየን ከኣ ምለስ ግርማይካ። ክሳዕ ናጽነት ማለት እዩ። ህዝቢ ናይ ግርማይካ ጥዑም ህዝቢ እዩ ነይሩ። እዋ። ተኣዚዙ ዝኸይድ እዩ። እዋ። ሕጂ ሃረንዳ ከምዚ ገለ መለ እንድሕር ተባኢሶም እንድሕር መጺኦም፣ እዋ። ሃና፣ ሃና ኤፊ ይብሉ። እንታይ ማለት እዩ? ሃና ኣላዶ። ሃና ኤፊ ሲ ሃና ኣላዶ። ሃና ኤፊ ይብሉ። እዋ። ማፊ እንድሕር ኢሎሞም፣ ካሪባ እብሉ። ኣይንፍረድና ብኣኹም ይብልዎም። እዋ። እወ። ሃና ከየላስ ኣይንፍረድን ኢና ይብሉ። ሕጂ ይሄ ይብልዎም። ብርሃነ እዩ ዝኸምኡ ድብል ዘሎ፣ ሕጂ ጸሓፋይ ናተይ። እዋ። ንሳ እዛ ታቦቱ ከኣ ኣላ። ኣነ እንድሕር ዘለኹ ኣይገብሩሎምን እዮም። እዋ። ክሳዕ ኣነ ዝመጽእ እዮም ዝጽበዩ። ሃረንደዋ እዚ፣ በዳውየት። እወ። ዳይብ ይብሉና ምስ መጻእኩ ሕጂ። ጽቡቕ ማለት እዩ። ካክን ይብሉ ኣይንደልን ክብሉ። ንሰን እተን ሓንቲ ክልተ ዘለዋኒ። እዋ። ተፈሪዶም ይኸዱ። እቲ ቤት ፍርዲ በዚ ዝፍረድ ማለት እዩ። ባዕልና ንባዕልና ኢና ንፍረድ። እዋ። ንጸጸታት። እዋ። ተወሳኺ ናተይ ማለት እየ። ደቂ ኣንስትዮ ኸዓ እክብ። ጓይላ ንግበር ይብለን። እዋ። ሃማደእ ኸዓ ኣብዚ። እወ። ናይ ሃማደእ ኸዓ ኣለኒ። ንሰን ከኣ ከምዚ ኢልክን ድረፋ፣ ከምዚ ኢልክን ሳዕሳዓ ብለን ከኣ ንስዕስዕ። ናይ ሳግም ክመጹ ከለዉ እዋ። ተቐቢልናዮም ንሳሕል ክወርዱ። እዋ። ሽዑ ፊልም ነርኢ ነርና። ስረ ዓጢቐ ተዓጢቐ፣ ስረ ሓጺር ተዓጢቐ። እዋ። ኣብ ርእሰይ ክሹኽ ገይረ። ፊልም ይርእዩን እዮም፣ ኣርእዩን እዮም። ድራማ፣ በቃ። ድራማ ርእዮም። እዛ ድራማ የማነ፣ እዚ ትፈልጦ ዶ ብልዎ። ውይ፣ ክንደይ ከጽዕዱ ዝሰለፉ ይፈልጦኒ የብል። ጥፍየዮ። ሓንቲ ሓረጉ ትበሃል ኣላ፣ ሕጂ ተሰንየላ፣ ምልሻ ኮይና ትዓጥቕ ካሳ። ውይ፣ ክንደይ ከገጅፉ፣ ብህንዲ መጺኦም ወደይ፣ ክንደይ ገጅፉ ብሉ ንሱን የማነን፣ ኣፈወርቅን የማነን፣ ክልቲኦም። እቶም ሰብኡትክን። ሰብኡትና ማለት እዩ። እዋ። ኣጣል ሓሪድና ተቐቢልናዮም፣ እዚ እስታይ እናርኤናዮም፣ ኣፋኒናዮም፣ ንሳሕል ኣፋኒናዮም ማለት እዩ። ስለዚ እቲ ስራሐይ ዕማመይሲ ብዙሕ እዩ ነይሩ። እዋ። ሕጂ ሃና፣ ናብቲ ንሳሕል ገጽና ከይከድና ከለና፣ እዚ ኩሉ ጉዕዞ፣ ካብ ከበሳ ንባርካ፣ ጫፍ ሱዳን እዩ። ግርማይካ ማለት ጫፍ እወ፣ ሱዳን ምስ እያ። ምሳና እዩ፣ ምስ ከሰላ እዩ። ምስ ከሰላ እያ። ታህዳይ ንኸሰላ እዩ። ካብኡ ከዓኒ ዝባን ከበሳ ጥቓ ኣስመራ እዩ ማለት እዩ፣ በዓል ኢራ ኸዓ። ኣብዚ እንታይ ዕንቅፋት ኣጋጢም ክፈልጥ? እቲ ጻዕሪ መንገዲ ኸ ክንደይ ወስደልኪ? እቲ ጻዕሪ መንገዲ ብርቱዕ እዩ። እዋ። ከምዚ ድገሻ ናብ ሰብኡተን ዝኸዳ ከርቶም ገለመለ፣ ገለመለ ይእኩቡና እዮም። እዋ። ሕጂ እቶም በግማል ዝወስዱና እዋ። ምስ ተኣከብና እዮም ዝወስዱና። እዋ። ሕጂ ድኻም ኣሎ፣ ጽምኢ ኣሎ፣ ቀሊል ኣይኮነን እዩ። ከይትርከብ ፍርሂ እውን ኣሎ። ኣብ ኣቕርደት ረኺቦምና ነይሮም እዮም። ኣበይ? ጫፍ ናይ ኣቕርደት። እዋ። እዚ ካዕላይ ዝበሃል ቦታ። እዋ። ኣብኡ ረኺቦምና። መን እዮም እዚኦም ሕጂ? ጦር ሰራዊት። እዋ። ካብ ኣቕርደት እዮም ወፊሮም እዮም። መዓስከር ናይ ጀብሃ። እዋ። ተጋድሎ ሓርነት እዋ። ኤርትራ። ናይ ተጋድሎ ሓርነት ኤርትራ ቤት ጽሕፈት ዝነበረ ኣብኡ ጸኒሖምና፣ ንሶም ሓዲጎምሎም ከይዶም። እዋ። ኣብኡ ጸኒሖምና ከኣ ኣምሓሩ። ሕጂ እንታይ እሞ ክንብል ኢና? ኣብዚ እስታይ እንድዩ ኣብዚ እንታይ ክትብለኹም ክንከይድ ደሊና ኢና ኢልናዮም። ኣቕርደት ኢና ንኣቱ ዘለና፣ መገዲ ጠፊእና ኢልናዮም። እዋ። ከምዚ ኢልና ተጠዊና፣ ጣፊእና መቸስ ሓሊፍና። ደሓን እዮም ነይሮም ከኣ መሳኪን። እዋ። ብዙሕ ኣይኮነን። እወ፣ ከተታልሎም ሲ እወ። ይከኣል እዩ። በዓል ቆልዓ እንድሕር ኮይንካ ሲ ተታልሎም ኢኻ። ቆልዓ እንድሕር ደይብልካ እዋ። ክርሽኑኻ እውን ይኽእሉ። እዋ። በዓል ቆልዓ እንድሕር ኮይንካ ግና ተታልሎም ኢኻ። እዋ። ንሕና ሕጂ ቆልዑ ስለ ዘለውና ኢና ኣታሊልናዮም። መሓሪ ክሳብ ሕጂ ሕዛል እዩ ዘሎ። ሕዛል እግሪ እኳ ኣይተኸለ። ሕዛል እዩ ዘሎ። እዋ። ፈለማ እግሪ ተኸይሉ ኣሎ ሽዑ። ሕጅስ ቆልዓ ሓዚልኪ ኢኺ ነዚ ኩሉ ጉዕዞ መልእኽቲ ኣብጺሕኺ፣ እንደገና መልእኽቲ ናይ በዓል ወዲ ስሑል ሒዝኪ ከኣ ንኸበሳ ትኸዲ ዘለኺ። እወ። እሞ ካብ ኣጋጣሚ ናይ ጸላኢ ፈተነታትሲ ዕድለኛ ኢኺ ማለት እዩ። ተኣምር። እወ። ተኣምር ዕድል። ካብ ብርቱዕ ወጺአ እኔ። እወ። ኣብ ጋባ ኣብ ክሕባእ ክብል እወ። ኣብ ትሕቲ ሓጹር ኣትየ መጹ ኣለዉ፣ መጹ ከሎ ኢሎምኒ። ኣብ ዓዲ እንከለኹ ማለት እዩ። ክንደይ እሾኽ ተወጊኤ፣ ክንደይ መከራ ረኺበ። እወ። ስለዚ ካብ ክንደይ እየ ወጺኤ፣ እወ። ዕድለኛ እየ። የማና እውን ዕድለኛ እዩ። ንሱ እውን ካብ ሕማቕ እዩ ወጺኡ። ካበይ ናይ ኣቦ የማነ ኸ? ደይ ምሳይ እዩ ዝኸይድ። ምሳኺ። ደይ ምሳይ እዩ ኩሉ። እዋ። ተፈልዩ ይፈልጥን እዩ። ብሓንሳእ ኢና። ብጀካ እታ ቅድም ክገይሽ ከለኹ በይነይ ገሸ እምበር፣ እዋ። ሓዳ ኩሉ ብሓንሳእ ኢና። ሳሕል ግና ኣነ በይነይ እየ ዝኸይድ። ሓንቲ ግዜ ብሓንሳእ ከድና እምበር፣ እዋ። ኩሉ ሻዕ ሳሕል በይነይ እየ ዝኸይድ። እዋ። ሳሕል ግራተይ እንዲ ንኣይ። ግራት እዩ። ንግሆ መጽእ ምሸት ኣቱ እንዴ? እዋ። ሕራይ እስከ ሃና፣ ሕጂ ደቂ ኩሎም ገድሊ ኮይኖም እዮም። መነ መን እዮም ተሪፎም ዘለዉ ሕጂ? መሓርን ኣባዲትን። መሓርን ኣባዲትን እዮም። እዋ፣ ካብቶም ተጋደልትስ ተኽላይ እዩ ንእሽተይ ቆልዓ ከይዱ። ኮይኑ፣ ንሱ እውን ከይዱ እንድዩ። ደሓር ደኣ እወ፣ እወ፣ እሞ ተኽላይ እውን ኣርኪቡ። እወ፣ ሽዑ እውን ከይዱ እዩ። ካብ ግርማይካ ከይዱ ከኣ እሱ። ሕጂ ደሃይ ደቂ የማነ፣ ከምዚ ዝረኣኹም እቲ በኹሪ ተወልደ ቅብጽ ምስ ኣበልኩሞ እግሩ እግሩ እዩ ኮይኑ። ዕድል ናይቶም ኩሎምሲ ብናይ ተወልደ ተጸልዩ እዩ። ሕጂ እሞ ከዓኒ ሓሙሽተ ኮይኖም። መዓስ ክትረኽብዮም ፈተንኪ? ትብለጽ ድያ መወዳእታ ከይዳ ዘላ ካብዚኦም? ተኽላይ። ንሳ ተኽላይ ቅድሚኣ። መወዳእታ ከይዱ ዘሎ። ትብለጽ ቅድሚኡ ከይዳ፣ ተኽላይ ከኣ ድሕሪኣ ከይዱ። እዋ። ሕጂ ርክብኩም ምስዞም ተጋደልቲ እስከ፣ ኩነታት ሃለዋቶም ትሰምዑ ዶ ብግርማይካ ኮንኩም? መን ኣሎ፣ መን የለን፣ መን ከ ኣበይ ኣሎ ሲ ብደብዳበ ትከታተሉ ነይርኩም ትኾኑ። መዓስ እዩ እቲ ናይ መጀመርያ ርክብ? ንኹሎም ረኺብኩሞም ዶ? ንኹሎም ረኺብናዮም። መርከቢና ሃብቶም ተወልደ ናቕፋ ኣሎ ኢሎምና። እወ። ናቕፋ ከይደ። ናቕፋ። ዛራ እዚ ንመን ኢኻ ትብሎ? ዛራ። ዛራ። ይሽክብ፣ ሓስታ፣ ሂምቦል፣ ኩሉ በጺሐዮ። እወ። ደሓር ናቕፋ ኣሎ ኢሎምኒ፣ ናቕፋ ረኺበዮ ንወደይ። ናቕፋ ጸኒሑኒ። እወ። ወልደኣብ በዚ ናይ መንሽሙ ጸኒሑኒ። ናይ ሽዕብ ገድገድ ዝወስድ ግንድዐ ጥራይ ዘለዎ ጎልጎል። ሽዕብ ገድገድ። እወ። ጎልጎል። እወ። ካብ ኣፍዓበት ጌርካ ኢኻ ትኸይድ። ባሕሪ ገጽካ ኢኻ ትኸይድ። ወልደኣብ ኣብኡ ጸኒሑኒ። ረኺበዮ። ኣራርብ ተመሊሸ። እወ። ሃብቶም ከበይ ጸንሐኪ? ኣብኡ እንደ ክመጸካ። ኦኬ። ኣብ ሃብቶም ክመጸካ እየ። ሃብቶም ሓሊበት ገረግር ኣስመራ ጸንሓኒ። ገረግር፣ እወ። ካብ ናቕፋ ገረግር ኣስመራ ወሪደ። እወ። ብናቕፋ ገይረስ ገረግር ኣስመራ ወሪደ። ሓሊበት ዲኻ ቅድም ትረክብ? እወ። ሓሊበት በጺሐ፣ ካብ ሓሊበት ገረግር ኣስመራ በጺሐ፣ ኣብ ገረግር ኣስመራ ጸኒሑኒ ሃብቶም። ተሓቢኡ፣ ሃዲሙ። እምባ። እወ፣ ሰንቢዱ እዩ። ቤን መጺኣ ኢሉ። ቤን መጺኣ ኢሉ ግዲ ኮይኑ ሰንቢዱ ኣትዩ። መዓስ ምስ ተረኣኣኹም ኢኹም ምስ ሃብቶም? ምስ ሃብቶም ኣብ ሰዋኪን ምስ ተራኣየና። 77 ላላ፣ ማለት ድዩ? 60፣ 77። 70፣ ላላ። ሃብቶም? ምስ ሃብቶም? እዋ። ምስ ሃብቶም ደኣ 76። 76። ወይለይ፣ ተወልደ ዝኸደሉ እዩ ዳርጋ። ተወልደ ዝኸደሉ፣ ወደ ዳርጋ ምስኡ እዩ። ከይደ ድሕሪ እዩ። እዋ። ብሓንሳብ እኳ። 76 ምስ ተረኣኣኹም ሲ? እወ። 80ን 84 ንራኸብ ኣለና ምስኦም። ሓቆ እንዲ ክስንብድ። 84 ንተወልደ ርእየዮ፣ ንሃብቶም ርእየዮ። ኣወጂ ወልደኣብ ድሕሪኡ እባ ከይደዮ። ንሃብቶም ምስኡ ወልደኣብ ዝኸይድ ዘለኹ። እዋ። ተወልደ ርእየ፣ ገረግር ወይ እዚ ሓሊበት ወሪደ፣ ካብ ሓሊበት ገረግር ኣስመራ ከይደ፣ ኣብኡ ጸኒሑኒ ሃብቶም እንዳ 23። እዋ። ኣብኡ ጸኒሑኒ ሰንቢዱ፣ ሰፈይቲ ክዳን ገለመለ ሽዑ ጀማሚሮም ነይሮም። እዋ። ኣብኡ ጸኒሑኒ፣ ወደይ ርእየ፣ ኣጆኻ ሃብተይ ኢለ መሊሸ ሓቒፈ ወደይ ስዒመ፣ ንብዓተይ ዘርጀ፣ ንብዓቱ ዘርጀሉ፣ ተደፋኒቕና። ተመሊሸ ምስ ወደይ ክልተ መዓልቲ ውዒለ፣ ኣብኡ ኣለኹን ሓሪደ መስለኒ። ሃብቶም ከ ጎቢዙ ዶ ጸኒሕኪ? እወ፣ እሱ ሃብቶም እውን ጽቡቕ ጸኒሑኒ ነብሱ። እወ። ማለትሲ፣ ጎቢዙ ጸኒሑኒ። እወ፣ ንእሽቶ ቆልዓ እዩ። እወ፣ ቆልዓ እንድዩ፣ እወ። ግና ደሓን ረኺበዮ መቸስ። ምስ ወደይ ስሒቐ፣ ክልተ መዓልቲ ውዒለ ምስ ወደይ ተመሊሰ። እወ። ካብኡ ተመሊሰ ኣብ ወልደኣብ ከይደ። እወ፣ ናይ ሃብቶም ቅድም እያ። እወ። በዓል ሕጂ መሊሸ ኣለኹ ንድሕሪት ገጸ ማለት እዩ። እወ። ኣብ ወልደኣብ ከይደ፣ ወልደኣብ ከኣ ከም ዝብለካ ዘለኹ በዚ ናይ ባሕሪ ሽዕብ ገድገድ ዝወስድ። ጎላጉል። ጎላጉል እዩ፣ ጻሕ ዘሎ ጎልጎል እዩ፣ በቃ ግንድዐ ጥራይ ዘለዎ። ካልእ ገረብ ከማን የብሉን። ኣብኡ ጸኒሑኒ ከኣ ወደይ ርእየ ከኣኒ ተመሊሰ። ተወልደ ናቕፋ ርእየ፣ ሃብቶም ሓሊበት ገረግር ኣስመራ ርእየ፣ ወልደኣብ ጎላጉል። ጎላጉል ርእየ፣ ዓደይ ተመሊሰ። እወ። ኣብዚ ግዜ እዚ በዓል ትብለጽ ኣይከዱን ኣለዉ። ኣይተሰለፉን ዘለዉ። እወ፣ ኣይከዱን፣ ኣይተሰለፉን። ሽዑ ምልስ ምስ በልኩ እዮም ክስለፉ። ምስ መን ገዲፍክኒ ሃና ሃና። እወ፣ እቲ ቃልሲ ተዋሂበየ እንድየ፣ ኣሚነሉ እንድየ ነቲ ቃልሲ። እወ። ግና ምስ ርኢኹም ከዓ ናፊቐ ናይ ኣደ ነገር። እወ። ተመሊሰ። ደቀይ ርእየ ተመሊሰ ማለት እዩ። ካብኡ ንድሕሪት ምልስ ምስ በልኩ ከዓ ምስላፍ ናይ ትብለጽ መጺኡ፣ ሓዲጋሃኒ ከይዳ። ኣርኪባ ከዓ ትብለጽ። ኣርኪባ። ጽንሕ ኢሉ ከዓ ተኽላይ ኣርኪብዋ። በቃ። በይንና ተሪፍና ማለት እቶም ክልተ ህፃናት ኢና ደለው። እዋ። ህፃናት ተሪፎም? እዞም ህፃናት ሒዝና ተሪፍና። እዋ። ድሕሪኡ ኣነ እቲ ሳሕል ኩሉ ሻዕ ዝኸዶ። እዋ። እታ ሳሕል ትበሃል ኩላ በፂሐያ እየ። ብዛራ በዚ ተራእዮም እንተኢሎምኽሲ ብድድ እዩ። እ? በቲ ብስራሕ ትኸድዮ። እወ። በቲ ከዓ በዚ ተራእዮም እንተኢሎምኺ ከዓኒ እወ። ወላዲት ኢኺ። እወ። በቲ ከዓ ኣሎ ውፅኢት እወ። ዝወፅእ ኣሎ። ቅርሺ ብዝያዳ ከይዳ ገንዘብ ሓደ ግዜ ሲ መሊሾምለይ ካብ ሳሕል። እታ ቅርሺ። ቅርሺ። ኣይ፣ ሽዑ ቅንዕና ነይሩ እዩ ናይ ብሓቂ። እወ። እታ ቅርሺ ሳባይ ተመሊሻ። እወ። እዚኣ ኣይናህናን እያ ኢሎምኒ። ኣብ ጸብጻብ የላን እዚኣ ኣብ ጸብጻብ ዝያዳ። የላን እዚኣ፣ እዚኣ ናትኪ እያ ኢሎም መሊሾማ። እወ። ዘይትርስዓኒ። እሞ ቅርሺ እንታይ ትኮን መሊሽኩማ? ሓቂ ሓቂ እያ። እወ። ቦታ ይምክን ንሰን ተጋግየን ሂበና ክኾና። ተጋጊና ሂብና ኢለን ከብላ ክኽእላ። ስለዚ ሓቂ ሓቂ እያ ኢሎም እታ ቅርሺ መሊሾማ። ሕጂ ንሱ ጥራይ ዘይኮነ፣ ሳሕል ክኸይድ 10 ግዜ ደስ እዩ ዝብለኒ ነይሩ። በቃ። ብሳዋ ጀሚረ ምልእቲ ሳሕል በፂሐያ። መወዳእታ ኣፍ ዓበት እያ በፂሐያ። ሕጂ መወዳእታ እስከ ሃና፣ ሕጂ እውን እቶም ቀደም ዝኸዱ ብቆልዑቶም ካባኺ ዝኸዱ ደቅኺ ድሕሪ 7 8 ዓመት ኢኺ ትርእዮም ዘለኺ ከም ወላዲት። እቲ ጽንዓት ክበካ ከሎ ተረፍ ዘይብሉ ዋህባ ከምዚ ናትክን ካልኦት ከማኸ ዝኣመሰላ ኤርትራውያን ኣዴታት እንደ ሽዱሽተ ሸውዓተ ጎበዛ ሰሊፍካስ ከም ሰባ ክትንቀሳቐስ ክትሪኣ ከለኻ፣ ከቢድ እዩ። ኣብዚ ረዚን ዕለት ነዚ ታሪክ ናትክ መምረፂና ከዓ እዝን ክንድዝን ታሪክ ስለ ንፈልጥ እዩ። ሕጂ እውን፣ ዘይረኣኽዮም ከዓ እንደገና እቶም ዝነኣሱ እውን ከይዶም ኣለዉ። ነዚኦም ከመዓስ ረኸብክዮም? ነዚኦም ናይ ባፅዕ ማእስ እያ ነይራ? 90። 90 ድያ ነይራ? እዋ። ሕጂ ንባፅዕ እናተበጋገሱ ከለዉ እዋ። ሳሕል ከይደ ኣነ። ሳሕል ከይደ ንትብለፅ እዋ። ኣብ ንወደይ፣ ተወልደ ወደይ ሒጅኒ እዋ። ኣብኡ መፅየ፣ ናቕፋ መፅየ። ካብ ናቕፋ ኣብ ወልደ ኣብ ከድና፣ ወልደ ኣብ ረኺብና። ተወልደ በይ ፀኒሕኪ? ናቕፋ ፀኒሕኒ። ኣብ ናቕፋ። እዋ። ኣብ ናቕፋ ከይደ ንሓወሓቱ ኣኪብዎም ሕጂ እሱ። ንትወልደን ንዚ ወልደ ኣብኒ ንሃብቶምኒ። ትብለፅ መልመለት ኣላ ሽዑ። እዋ። ሕጂ ብትብለፅ ኢና ንኸይድ ዘለና። ኣሃ። ዝምድና ገይራ ነይራ። ሳጉኡ እስከ ከምዚ ኡሪ ድዩ፣ ሕሩይ ድዩ ሽሙ? ኡሪ እዮም ኡሪ። ድብልዎ። እወ። ኡሪ ስፓንክ እያ። ሕጂ እዚ ናተይ እዩ ትብለና። ድሓር ከዓ መልእኽቲ ሰዲዱ ነይሩ እሱ። እዋ። ከምዚ ኢለ ኣለኹ እሞኒ ምስ ትብለፅ ከምዚ ይበፅሕና ኣለና እሞ መርዓ እንድሕር ኮይና ኣብኣ ኮይና ንምርዖ ደስ ክብለኩም ኢሉና ነይሩ እሱ። እዋ። ኡሪ መታዓቢትና እዩ ቤት ትምህርቲ ሰውራ። በቃ። ቀይሕ ባሕሪ ምሳና ልክዕ እዩ። ቤት ትምህርቲ ሰውራ እዩ ነይሩ። እዋ። ንኣ እውን ኣብ ቤት ትምህርቲ ሰውራ እዩ ረኺብዋ መስለኒ። እዋ። እቲ ምልላያ፣ ምስኡ ምልላያ። ኣብ ዓራርብ እዩ ረኺብዋ መስለኒ። እዋ። ሕጂ እዚ ትብለና፣ ትም ኢሉ ምጭው ወዲ እዩ። ኦይ፣ ኣቲ ትብለፅ። እንታይ ደኣ ይጸልም ይብላ ሕጂ ነ። ጸሊም እዩ እቲ ወዲ። እዋ። ኦይ፣ ደሓን ይሃናይ፣ ክንዛናእ ከ ኣለና ኢላ ተሳቐና። ጓልና ሒዝና መልመለት ንኸይድ፣ ኣፍ ዓበት ንዛወር፣ ካብ ኣፍዓበት ከዓ መልመለት ንኸይድ። ኣብ መልመለት ግብጃ ገይሮም ፀኒሖምና። ምስኣ ማለት ግብጃ ገይሮም ኣብኡ ምስ ጓልና ሓዲርና፣ ምስኦም ውዒልና ባ ምስኦም ሓዲርና። ኣብ መበል ካልኣይ መዓልቲ ንገዛይ ክመፅእ ኣነ መንኪና ንእሽተይ ኣምፂኦም ይሰቕሉኒ ማለት እዩ። ኣብግሱኒ። መን ተሪፉ ኣሎ ምሳይ? ተወልደ ወደይ። ሃብቶም ከይዱ ቦትኡ፣ ወልደኣብ ከይዱ ቦትኡ። መን ተሪፉ ኣሎ ምሳይ? ተወልደ። ንኣይ ክፋንወኒ። ሕጂ ትብለፅ ሓንሳእ ጠጠው ብላ ትብሎ ነታ መኪና። ጠጠው ብላ። ሓንሳእ በሊ ክደርፈልኪ ትብለኒ። ወይ እንታይ ክትብሊ ትብለፅ ጓለይ፣ በጃኺ ግደፍኒ እብላ። ንእሽተይ እያ ትብለኒ። ሕራይ። ትማል ምሸት ፈለማ ሌላና ኣለዋ ብቕድም ዝድረፍ። ትማል ምሸት ፈለማ ሌላና ወይ ክጥዕም ዕላል ፀወታና ትብለኒ። ወይ ኣቲ ከምኡ ትበልኒ ስቕ በሊ እብላ በኽያ ትመፀኒ ኣነ። ክደግማ እየ ትብለኒ። ትማል ምሸት ፈለማ ሌላና ወይ ክጥዕም ዕላል ፀወታና ቻው ትብለኒ። ንሳ መፋነዊት ናይ ትብለፅ ኣይተረኸብናን ድሕሪኣ። በቃ። ንሱ እውን ተሰዊኡ፣ ንሳ እውን ተሰዊኣ፣ ኣይተረኸብናን ከዓ ድሕሪኡ። መወዳእታ እያ። ኣብ ባፅዕ እያ ትኣቱ ነይራ፣ ባፅዕ ከዓ ተሰዊኣ። እወ፣ ውሩይን ትብለፅ የማነ ጓል ሳበን ከምኡ እብሉ ከም ዝነበሩ ኣሃድኦም እንታሽሙ ገብርዎም። መስዋእቲ እንድሕር ኮይና ብሓንሳብ፣ ምንባር እንድሕር ኮይና ምቕፃል ጉዕዞ ገድሊ ብሓንሳብ እንዳበሉ ብሓንሳብ ሰዊኦም እዩ ዝበሃል። ናብ ተኽላይ ዶ ኬድክ ተመለስኪ ሽዑ? ኣብ ተኽላይ ከይደ። ተኽላይ ኣበይ ፀኒሐኒ? ቤት ትምህርቲ ሰውራ። ንእሽተይ ነይሩ። ሕጂ ኣበይ ኣትዩ? ሓኽሊ ዝበሃል መምህር ነይርዎ። ቤት ትምህርቲ ሰውራ ሓኽሊ ዝበሃል ነይሩ እቲ መምህሮም። ኣይርስዓንን እዩ። ኣብኡ ከይደ፣ ኣብኡ ፀኒሕኒ። ሓንቲ ሰበይቲ ከዓ ኣብኡ ፀኒሓ ንጓላ ክትርኢ ካብ ከሰላ መፂኣ፣ ካብዚ ባር ሱዳን መፂኣ። ክልቴና ወለዲ ኣብኡ ተራኺብና። ወይኒ ትበሃል ነይራ መጋቢት ናይ ነታቶም። እታ ወይኒ ገጃፍ ክንዲ ከዓ ትኾን ፀላም እያ። ወይኒ ድማ ሰውያ። ፋብሪካ ናይ ከኒና፣ ፋብሪካ ናይ መድሃኒት ኩሉ፣ ኩሉ ርእየዮ። እቲ ናይ ስንኩላን በፂሐዮም፣ ርእየዮም። ኣብቲ ላዕሊ እዮም፣ ኣብቲ ዓንቀር ዓንቀር ላዕሊ እዮም ወፂኦም ነይሮም ካብቲ ናይ መድሃኒት። ስልዕሊኡ ዓንቀር ዓንቀር እዮም ወፂኦም። ኣብኡ እዮም እቲ ቦትኦም። ኣብኡ ከይደ ከዓ ስንኩላት ርእየ። ናይ ዓይኒ ስውራን። ካብኡ ምስ ሓኽሊ ተራኺበ፣ ሕድርኻ ዝወደይ ይብሎ። እዛ ሰበይቲ ነታ ጓላ ኣምሊቋ ትወስዳ ምስኣ። እምባእ። እወ። ሽዑ ኣምሊቋታ ከይዳ። ወደይ ጥራይ እግሩ ፀኒሕኒ። ጫማ ገለ መለ ገይረሎም። መቸስ ኮይኑ ድሕሪ ክሳዕ ናፅነት እመላለስ ደኣ እምበር ንሶም ኣይመፁንን። ኣነ ግን እመላለስ ብዘይ ዕርፍቲ። ኣስማጥ ከይደ፣ ኣስማጥ ኣብ ጤል ሓሪድ ዘሎም ኣብኡ ፀኒሖምኒ። መን ነይሩ? ደቂ ተወልደ ነይሩ፣ ወልደኣብ ነይሩ። ኣብኡ ጤል ሓሪድ ዘሎም ገንዘብ ሒዘ ከይደ። ሕሱራት እየን ኣጠላኡ። ኣብ ዛራ ሓዲረ፣ ካብ ዛራ ኣስማጥ፣ ካብ ኣስማጥ ሸጋሊት። ኣብ ሸጋሊት 10 ፅምዲ ነይሮም ሽዑ ተመርዓዉ ተጋደልቲ። ካብ ኣኽራን ትዝታ፣ ካብቲ ጽኑዕ ዕርደይ፣ ናይ ጭቁናት ዋልታ፣ ካንድዩ ኣኺሉኪ እናበልኩ ሓንቲ ዝረሳዕኳ ኣላ። እዛ ዝረሳዕኳ ሕጂ ክምለሳ ማለት እዩ። ኣስመራ ወፂአ ካብ ዓዲ። እዚኣ ኣውራ መራር እያ ነይራ። ብእግረይ እየ ወፂአ ኣስመራ። ካብቲ ከባቢ፣ ካብ ኢራሴ ነስመራስ ቆልዓ ሓዚለ ብእግረይ እየ ወፂአ። እቲ ቆልዓ ምሕዛል ኣይሓድገንን እዩ። ቆልዓ ሓዚለ ወፂአ። ሕጂ ብስራሕ ጥራይ ኣይኮንኩን ወፂአ። እቲ ብስራሕ እንተረኺበ ንእግሪ መገደይ ኣይፀልእን እየ። ግና ከይረኽቡኒ እየ ብእግረይ ዝወፅእ ዘለኹ። ሓፋሽ ውድባት ከኣ ነይራ፣ ካብተይ ምንኣሰይ ንኣይ። ሰይቲ ክባንድስ ክንሳ ቅድሕ ተብለሞ ወረቐት ተሰኪማ ትኸይድ። ነቲ ሰብኣያ ኣበይ ተበግሽኩም? ሕጂ ኸ እንታይ ክብልኹም እዮም እዞም ተካል ገጾም? ዋይ! ሕጂ ከመይ ገጽኩም ኢኹም ተበግሽኩም ትብሎ ነቲ ክባንድስ። ተሰዊኡ ከማን፣ ሞይቱ ከማን። ሕጂ ኸኣ በዚ ውፈሩ፣ በዚ ኣለዉ፣ በዚ ኣለዉ ይብሉና ኣለዉ ይብላ። ቅዳሕ ኣቢላ ወረቐት ጽሒፋ። ናብዚ ክብገሱ እዮም። ተበግሳ፣ ንተጋደልቲ ባታ ትመጽእ። ክሳዕ ተጋዳላይ ሓዚላ ኣውጺኣ እታ ሓብተይ ከኣ። እወ፣ ቀሚሽ ከዲና። ሓሚማሃኒ ሓብተይ ኢላ፣ ሓብተይ ሓሚማሃኒ ኢላ፣ እናሓዘለት ጾሮና ገጻ ኣውጺኣታ። ኣውጺኣቶ። እታ ሓብተይ ከኣ ሕልፍቲ ናይ ምሉእ ናይ ሰራየ፣ በዚ ናይ እንዳ ኣማኑኤል እያ ነይራ። ሕልፍቲ ከኣ እሳ። ሓረጉ ይብልዋ፣ ሓረጉ ዕቑባገርግሽ ይብልዋ። ፈልጥዋ እዮም ኩሎም ብምሉኣቶም እቶም ዞባ። እሳ ከኣ ሓፋሽ ውድባት እያ። ዝበርትዕ እኳ እሳ ትሰርሖ ነይራ። ሕጂ ነስመራ ክትከዲ ከለኺ? ሕጂ ነስመራ ከይድ ከለኹ፣ ምልኣልካ፣ ኣስመራ ወፂአ፣ ሕጂ ብኣያ ዝወፅእ ዘለኹ። ኣብታ ሓብተይ እያ፣ ሰምበል ነይራ። ሰምበል። እንታይ ይረኽቡኒ? እዞም ቀይሕ ሽብር ድዮም ዝበሃሉ? ይረኽቡኒ። ርጉማት እዮም። ቁሊሕ ቁሊሕ ይበሃሉ። ንሕተታ፣ ንሕተታ ብሉ። ብሓንቲ እግሪ የንጠልጥሉኒ። በየን መጺእኪ? እንታይ ደሊኺ መጺእኪ? ሓብተይ ኣላ ሰይቲ ክባንድስ ኣብዚኣ ኣላ፣ ኣብኣ እየ መጺኤ። ተርእየና? እወ ርእየኩም። ሰምበል እያ ዘላ፣ ኣብኡ ምስ በጻሕና ከርእየኩም ክሓትት። ኣነ ይፈልጠን እየ ኣስመራ። ኣብታ ሓብተይ ሒዞምኒ ከዱ፣ ሓቲቶም ሓቲቶም፣ መን ትበሃል ሓረጉ ዕቑባገርግሽ? ኣብኣ ኣእትዮምኒ። ካብኣ ክምለስ ከለኹ ብእግረይ እየ ክምለስ። ኣብዚ ናይ ዓዲ ኣቤቶ ከይበጻሕኩ ከለኹ ቆልዓ ረክብ። ጠራሙዝ ተሰኪሙ። ኣታ ቆልዓ እብሎ፣ እንታይ ተሰኪምካ እብሎ፣ ፈንጂ ይብለኒ። ንእሽተይ እኳ ጠራሙዝ ሒዝዎ ዘሎ። ውይ ተርኮስ፣ ንመን ክትቀትለሉ ተርኮስ? ኣብዚኣ ነዞም ትርእዮም ዘለኹ ብለኒ። ንእሽተይ ቆልዓ እዩ። ከምኡ ኢልካ ክዛረብሲ፣ እቲ ኤርትራዊ ምዃን ስለ ዘይተርፍ እዩ እምበሪ፣ ኣይትጽበዮን ኢኻ ከምኡ ኢሉ ክዛረብ። ከምታ ናይ ተወልደ። ልክዕ። መንሱ ካልእስ ከኣ ንእሽተይ እዩ። ኣብ ሳንጣ ገይሩ ዝተሰኪምዎ ሲ፣ ደሓር ፈሊጡ ሻሕ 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 ኣቢልዎ። ኣታ ቆልዓ ተሰኪምካ ተርኮስ፣ ኣነ ዓደይ እየ ዝኸይድ ዘለኹ። ፈንጂ ይብለኒ። ሕጂ ነ ይፈርህ። ኣታ ቆልዓ ንመን ክትቀትለሉ ተርኮስ? ኣብዛ ቅድሚኺ ዘለዉ ይብለኒ ነዞም ጸረ ሰራዊት። ጸረ ሰራዊት በየን መጺእኪ ይብሉኒ። ኖ ኖ፣ ሓደ እምበር ረኽበኒ ከኣ መሊሹ። ሕጂ ከምዚ ኢሉስ ጉዝጉዝ ኢሉስ እብል ከዛርበኒ ደልዩ፣ ክፈልጥ ደልዩ። ዋ፣ እታ ዘብ ኣስመራ እኳ ባላ ተኸዲኖም ትሰርቁ ኢሎሞም ኣስመራ ብሎ። ናይ ኣተኹላ ንሰማይ። ዋ እብለኒ፣ እወ። በል ደሓን ሓዲገኪ ኣለኹ ኢሉኒ ከይድ። ድፍረት ጥዑም እዩ። ካብኣ ቆልዓይ ተሰኪመ፣ እዚ ዘይበሃል ጎቦን ሽንጭሮን። ሰብ ኣይኮነ መንኪና ኣይትኸዶን። ማለት ኣይትጉድኦን እቲ መገዲ ማለት እየ። እምበር መንኪና ግደበት እንታይ ዘላ ክትከይድ? ሕጂ ናብ እንዳ ሓፍትኺ ወሲዶምኺ እዮም? እወ፣ ርእየያ ሓብተይ፣ ምስ ሓብተይ ተራኺበ። ካብኣ ተመሊሶም ማለት እዩ? ኣነ ብሓብተይ በጺሐ፣ እቲ ምስጢር ኣድሒት ተዋሂብና። ካብኣ ምስጢር ንምውሳድ እዩ። እወኒ። እንታይ ትገብሪ ኣለኺ ኢለያ፣ ከምዝን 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 ኢላሃኒ፣ ኣይትሕመቕ በሊ። ኣሕዋትኪ ከይጠፍኡ፣ ደቅኺ ከይጠፍኡ፣ ጽባሕ ንጎ እዛ ሃገር እዚኣ ሃገርና እያ። ደቅና ንኣና ውርሻ እዛ ሃገር እዚኣ። ሎም ንሕና እንተጠፋእና፣ ጽባሕ ደቅና ወርስዎ። ሕጂ ተጠንቀቒ፣ ብዘለካ ዓቕሚ ስርሒ። ጽቡቕ ከለኹ፣ ጽቡቕ ኣለኺ እየ ዝብላ ዘለኹ። እንታይ እንታይ ትሰርሒ ኢለያ፣ ከምዝን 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 ኢላ ገሊጻሃለይ። እቲ ዝበርትዐ ኸኣ ካብቲ ናተይ ናታ ብርትዕ ስራሕ። እዚ ኩሉ ትገብሪ ኣለኺ? እወ። ኣይትሕመቒ፣ ከይትወሃቢ ኸኣ ንሓፋሽ ከኣ ሰሓቕ እዮ። ወይለ እንታይ ደ ድብል መሲሉ እኮ ኢልሃኒ። እንታይ ትብል እንተልኳስ፣ ዋይ ገጾም ትርሓቕ፣ ሎም ከበይን ወፊርኩም ውዒልኩም፣ ረኺቦምኹም ደይ ረኺብኩሞም ደይ ረኸብኩሞምኒ፣ ውድእ በኣ እንተተብልዎም እየ ድብሎም። ወላ ነቲ ሰብኣይኩም እየ ዝብሎ ኢላትኒ። ነቲ ካብቲ ሰብኣያ ምስጢር ንምርካብ እዩ ሕጂ። እወ፣ ካብቲ ሰብኣያ ምስጢር ክትረክብ። ንሱ ቅድሕ ይብል መሽክናይ። ሕጂ ብኸምዚ ኢላትኒ ምስኣ ተረዳዲኤ ዓደይ ተመሊሸ ብእግረይ። ጸላኢኻ ቆልዓ ስለ ዝሓዝኮ ኣይቀርበንን እዩ፣ ኣይዛረበንን እዩ። ኣበይ ደሊኺ ብለኒ፣ ከምዚ ኢለ ኸይደ ኣለኹ። መንኪና የለን ኢልኒ። ኣብቲ ናይ ዓዲ ኣቤቶ ምስ ሓለፍኩ። መንኪና ደኣ ድኻ ዶ መንኪና ስቀል እዩ፣ ክድሓርካ ቀረባ እዩ። ኣብዚ ናይ እንዳ ድሮ ሕልፍ ኢልካ ዘለዉ እዩ ዓደይ ኢለዮ። ጸገም የብለይን ኢለ ኣሕሊፍኒ። ንስኺ መኪና ዘይትስቀል ዘለኺ ከይረኽቡኺ እቶም ዝፈልጡኺ። ከይረኽቡኒ ከይሓቱኒ፣ ኣውሪዶም ክሓቱኒ ድዮም? እዋ። ብእግረይ ዝኸይድ ብእግረይ ዝመጽእ ዘለኹ። እዋ። ብፍላይ እውን እቶም ብሃና ዝፈልጡኺ፣ ደሃይኪ ፈሊጦም ዘለዉ ንኸይረኽቡኺ ብእግሪ ጥራይ እዩ ክኸውን ዘለዎ እቲ እወ፣ ጉዕዞ። ኩሉ ጉዕዞይሲ ብእግሪ እዩ። መኪና ዝሰቐለ ኣይፈልጥን እየ። እዚ ኩሉ ዓንሰባ ዝኸዶ ብእግረይ፣ እዚ ኩሉ ሰራያ ዝኸዶ ብእግረይ፣ ብእግረይ ጻዩ ኩሉ። እዚ ኩሉ ባርካ ብእግረይ። ብእግረይ ዝኸዶ። ምስ መን ገዲፍክኒ ኸና ኸና። ክቡራት ተኸታተልቲ መደብና፣ ቃልሲ ወይ ባህጊ ናጽነት ኣብ ገዛ እንድሕር ኣትዩ፣ ኣብ ሓደ ስድራ እንድሕር ኣትዩ መውጽኢ የብሉን። ኣደይ ሃና ኣብ ግዜ ንእስነታ ደቃን ኣሕዋታን ስድራ ቤታን ሰብኣያን ኩሉ ኣብ ጎና ዓሲሉ እዩ። ከምዚ ንሰምዖ ዘለና ከኣኒ ግንጽል ግንጽል እንዳበልካ ዘዝገደደ እንዲኻ ትሰምዕ። ሃና ንመስዋእቲ ድልውቲ ኮይና እሳን ደቃን ሰብኣያን ተሰሊፎም ከለዉ፣ እታ እንኮ መዋልድታ ሓፍታ እውን ኣብ ኣስመራ ኮይና ካብቲ ናተይ ዝኸበደ ምስጢር ትሰርሕ ነይራ። ሰብኣያ ብወታደራዊ ስነ ፍልጠት ካብ ዝተመልመሉ ኣባላት ኮማንድስ ብምንባሩ፣ ነቲ ዘካይድዎ ወፍሪ መዓስ ክኸዱ እዮም፣ እንታይ ገይሮም፣ እንታይ ተሃስዮም፣ መዓስ ተመሊሶም፣ ነዚ ኩሉ እዚ ጉሕጉሕ ሓቢላ ናብ ሃና ተረክብ እሞ ሃና ከኣኒ ናብ መዓልኡ ተብጽሕ። በቲ ሓደ ወገን እውን ምስ ባዶ ሽዱሽተ ኣብ ከባቢኣ ዘለዉ ዝኸበደን ዝረዘነን ታሪኽ ምስጢራዊ ስራሕ ትዓምም ከም ዝነበረት ኢና ንሰምዕ ዘለና። ሃና ተወልደ ክገልጽ ከሎ ልክዕ ሃናየይ ስለ ዝብል ዳርጋ ዝተወልደ ኣብቲ ገዛ ሃናየይ ዝብል ካብኦም ሓሊፉ እውን ብግርማይካ ዝሓልፍ ተጋዳላይ ሃናየይ ዝብል ኣነ እውን ሃናየይ ይብል። ስለ ዝኾነ እየ ኸዓ ኣደ ገድልን ኣደ ኩልና ተጋደልትን ኢለ። ተወልደ ምስጢር ናይዚ ጉዕዞ ንገድሊ ተወልደ እዩ ኮይኑ፣ በኹሪ ኮይኑ፣ ክሳብታ መወዳእታ እውን ጎኒ ጎኒ ክሎ። ኣብ መወዳእታ ተወልደ ደራፋይ ምዃኑ መዓስ ፈሊጥኪ? መዓስ ሰሚዕኺ? ኮፍ ኢልኪ ዝረኣኽዮ መዓልቲ ኸ መዓስ ነይሩ ኸውን? ኮፍ ኢለ ዝረኣኽዎ ኣብ ግርማይካ ኣርእዩ ነይሩ እንዲ ሓንቲ ግዜ መጺኦም ነይሮም። መጺኡ ነይሩ ናይ ሰራዊት ናይ ባህሊ ኮይኑ ድዩ ወላ ናይ ባህሊ ብርጌድ 58። እወኒ መጺኦም ነይሮም። እወ። ኣብኡ ርእዩ ነይሩ። ሕጂ ሃና ምስ በለ እወ። ድበኪ በኽዩ ድሕጎስ ተሓጒሱ። እወ። እቲ ነደየ፣ ንኣይ ምዃኑ ስለ ዝፈለጠት ገለ ገለ እወ። ሓደ ሓደ ማለት ሃና ስለ ዝኾንኩስ ሃና ምስ በለ ኸዓ ነዲኡ ኢሎም። እወ። ኮታስ ኣብ ምትካዝ ኣትዩ እቲ ህዝቢ። እወ። እዚ ብምንታይ መግለጺኡ? ፈታው ኣዲኡ፣ መኽበሪ ኣቡኡን ኣዲኡን፣ ፈታዊ ኣሕዋቱ፣ ሓብሓቢ፣ ሓቋፊ ስለ ዝኾነ እዩ እወ። ሃና ኢሉ እምበር እወ። ንመሓዛኻ ካ ትደርፈላ እምበር ነዴኻ እወ። እንድዒ ክንደቲ ይኮነን ብላነ ኣብቲ እወ። ወልደ ጥራይ ተረኣያ ኣለዉ እንዲዮም ኣዴና ኢሎም ዝደርፉ እወ። ግና ብንጹር እወ። መቐበል ተወልደ ግን ሃና ኢሉ ነታ ዝፈትዋ ኣዲኡ ንብሙልአን ነተን ኣብ ጎኑ ኮይነን ኣብ ሸዊት ዕድሜአን ዕጽፍ ዝብላ መንእሰያት ንኹለን እዩ ሃና ወኪልወን ብሃና፣ በታ ሓንቲ ዝፈትዋ ኣዲኡ ገይሩ ንኹለን እዩ ወኪልወን። ክቡራት ተኸታተልቲ መደብና፣ ምስ ገዲም ስነ ጥበባውን ተጋዳላይን ተወልደ የማነ ዝገበርናዮ ትዝክሮ ዶ ኣብ ዝብል፣ ልዕሊ ኩሉ የሕሚምና ደጋጊምና ሓደራ ዝበልናሉ ሃና ትብል ፍልጥቲ ውርይቲ ደርፊ መንእሰያት ገድሊ፣ ካብ ግንባር ሓልሓል ክሳብ ሰሜናዊ ምብራቕ ሳሕል ተዘርጊሑ ዝነበረ፣ ኣብ ሸዊት ዕድሚኡ ኮይኑ ኣብ ኲናት ዋጋ እንዳኸፈለ ዝኸይድ መንእሰይ፣ በቲ እቲ ፍቕሪ ኣሎ፣ ኣብ ዘይእዋኑ ብዘይቦትኡ ዕድል ዘይወሃቦን ዕድል ዘይረኽበሉን፣ በዚ ዘጋጠመ ከኣ ንመስዋእቲ ይመጽእ እሞ፣ ሃና ንኹሉ ተጋዳላይ እያ ተብክዮ ነይራ። ናይ ድምጻዊ ተወልደ የማነ ሃና ማለት ብኣካላ ኣብዚ ኣቕሪብናልኩም ኣለና። ሃና ዑቕባገርግሽ፣ መሰትኡ፣ መጋድልቱ፣ ሓፍቱን ኣዲኡን ንተወልደ የማነ ንኹሉ ተጋዳላይ ኤርትራን እያ። ስለዚ ሃና ንመን እያ ክብል ከሎ፣ በታ ዝፈትዋ ኣደይ ገይረ ንኹለን ነተን ካብ ዓይነይ ዘይከዳ መጋድልተይ፣ ኣሕዋተይ ገሊጸየን። ብቐንዱ ግን እታ ኣርእስቲ ሃና ነዲኡ እናሃለ ኸኣ ኣብ ቅድሜኹም እታ ሓቀኛ ታሪኻ ክትፈልጥዋ ምእንቲ። ካብቲ ገጅፍ ዋጋ ዝኸፈለ ስድራ ቤታት ኤርትራ ሓደ እንዳ የማነ እዩ። ናጽነት ዝሓተተና ተኸፊሉ እዩ። ናጽነት ዘድልያ ዋጋ ተዋሂብዋ እዩ። ናጽነት ከኣ መጽያ። ኣበይ ኔርኪ? እንታይ ከ ተሰሚዕኩም? ኣብ ግርማይካ ከለና፣ ኮፍ ኢልና ከለና ምሸት ኢና ናጽነት ትብል ቴብ ነይራህና፣ ቴብ ዓባይ ነይራህና። እዋ። እቲ ናጽነት ሽዑ ይግለጸና ማለት እዩ፣ ንሰምዖ። እዋ። ሕጂ እቲ ካንሸለና ከም ደሪእኻ ገፊሕ እዩ። እዋ። ሸቃጦ ኣለዉ ኮፍ ኢሎም ኣብኡ። እንጀራ ዝበልዑ ሻሂ ዝሰትዩ። ናጽነት ምስ በለት ኣይተፈለጠንን። ድኳነይ ብኽፉቱ፣ ንብረተይ ኣብቲ ጎልጎል ዛሕ ኢሉ፣ ውጻ ልል በላ እናልኩ ከይደ። ንብምልእታ ግርማይካ? ንምልእ ነታ ግርማይካስ ኩላ ዘይረያ። እዋ። ብዘይ ጫማ፣ ብዘይ ነጸላ። ማለት ከም ገለ ኮይነ። እቲ ታሕጓስሲ ኣብ ጽላለ ድሂብለይ፣ ኣብ ሓንጎለይ ምስሓት ኣድሂብለይ፣ ሓንጎለይ ክስሕት ቀሪቡ። እዋ። ኣቲ ውጻ ልል በላ፣ ኣቲ ውጻ ልል በላ፣ ናጽነት እኳ እዮም ዝብል ዘለዉ፣ ኣቲ ውጻ ባ ልል በላ እንዳልኩ ዘይረዮ። ወጽየን፣ እሞ በስመኣም በሊ በሊ። ኣቲ በስመኣም ኢለ ኣለኹ፣ ጥራይ ናጽነት ኢሉ ልል በላ፣ ውጻ፣ ሳዕሳዓ። እዞም ተጋደልቲ ምሳይ፣ በዓል ሸያቦ፣ በዓል ወዲ ዓሊ፣ በዓል ወዲ ጅምዕ፣ ኩሎም ኣለዉ። ከታ ብሓጺሩ፣ ኩሎም እቶም ተጋደልቲ ብኣ ዝነበሩ ይስዕስዑ። ወጹ ኩሎም፣ ኩለን ወጻ ኣብቲ ጎልጎል። ንሶም ከኣ መጹና። ሃይለ በዓድ ከማን መጺኡ ነይሩ። ወዲ፣ ወይ ሽሙ ረሲዐዮ። ምሕዳር ኮይኑ ነይሩ፣ ኣብ ዒላር መጺኡ። ኣቲ ዕውቲ ተዓዊትኪ እምበር፣ ተዓዊትኪ ምስ ደቅኺ ተዓዊትኪ፣ ተዓዊትኪ ምስ ጀጋኑ ደቅኽን ጀጋኑ ኣዋልድክን ተዓዊትኪ ኢሉ ሓፍ ኣቢሉ ኣይተፈለጠን ክሕንግረኒ ከሎ፣ ኣነ ከማን ኣይፍለጠንን። ሓፍ ኣቢሉ ብዚ ኮፍ ኣቢሉኒ። ከመይ ገይሩ ሓፍ ኣቢሉኒ ብክንዲ ከልአይ ኣይርድኣንን። ኣሳዕሲዑኒ። ሳዕሲዕና። ድሕሪኡ ሓንጎለይ ምስ ተቆጻጸርኩ፣ ፌስታና ጌርና፣ ንኺድ። ኣበይ? ኣቕርደት። ኣነ ሕጂ ከምኡ ትብል ዘለኹ። ንኺድ ኩላ ንዝራ። በዚኣ ጀሚርና፣ እና እልል እናልና፣ ኣማከ ንኺድ። ሓጎስና ንግለጽ ብለን። ኩሎም ሕራይ ይብላ፣ ኩሎም ከዓ ሕራይ ይብሉ። ኣቕርደት ንኸይድ፣ ብሃይኮታ ጌርና። ኣቕርደት ኬድና፣ እናሳዕሳዕና፣ ኮበራና እናወቃዕና፣ ኣቕርደት ኣቲና ማለት እዩ። ኣብ ኣቕርደት ስዕስዕ ውዒልና፣ ስዕስዕ ሓዲርና፣ ኣቕርደት ብኩላ ዜርናያ እናሳዕሳዕና፣ ኣጣልና ሓሪድና፣ ምሳሕና ድራርና ቁጠ እንጌራ እንስሳይ ኩሉ ጌርና ካብኡ እናሳዕሳዕና ግርማይካ ተመሊስና። ወዲ ዓሊ ድዩ መን ካብዞም ብጾትና ካብቶም ተጋደልቲ መጸና። ሃብቶም እንተዝመጽስ እንታይ ምበልኩም እብለና። ኦይ ሃለውለው እታ ናጽነት ምንቋዕ ተረኽበት። ዝመጸ ክመጽእ እዩ፣ ዘይመጸ ከዓ መን ደኣ ክጻወት፣ መን ደኣ ክስዋኣለይ ኣይሓሰብኮን። ደቀይ ክመጹ ኢለስ ሕሳብ የብለይኒ። ተሰዊኦም ይኾኑ ዝብል ሕልሚ ዘሎ ሓንጎለይ። ዋ ከምኡ ባልካ ይትቐሸኒ መስዋእቲ ደኣኒ ደቀይ እንድሕር ክኣትዉ ኮይኖም ደኣ ደቂ መን ደኣ ተሰዊኦም ከም ጽዋእቲ ሃገር እብሎ። እንተዝመጽእ ከ ምናልባት ከ ሰንኪሉ እንተዝመጸ ክኻብለኒ ሰንኪሉ እንድሕር መጺእኒ 12 ግዜ ምስ ሸውዓተ ሸውዓተ ነይሩ ናይ ወዲ እልል ወዲ ምስ ወለድካ 12 ገብረነ ምስ እንካል ደኣ ንዓይ እንታይ ክገብረኒ? ካብዚኣ ንላዕሊ ድሕር ርእየዮ ዋላ ዓይኑ ድዩ ዋላ እግሩ ድዩ ድላዩ ከይኒ ስንብድ ኢለ ምናመ መቸስ መጺእና ሰለል እናለ ካብዚኣ ተቖሪጫ እታ እግሪ ወደይ ሃብቶም ሕጂ መርሓባ ኢለ እልል ኢለ ወደይ ስዒም ወድና ስዒምና ኣቦኡ ስዒሞ ከይስንብድ ኢሉ ኣንበሳ ጅግና ዝወደይ ጅግና ኢልዎ ከይስንብድ ከይ ማለት ወድና ስዒምና ሕጂ ስምዓኒ ሓሳዊት ኣደ እዛ ባኒ ዝመስል እግሪ ወደይሲ ኣበይ እያ ተሪፋ? ከም ዝትፈልጦ ሃብቶም ቅጭን እንድዩ። እዛ ቅጭን እግሪ ወደይሲ ኣበይ ኮን ተሪፋ ትኸውን? ተቐቢራ ዶ ትኸውን? ትረኣየኒ፣ እታ እግሩስ ኩላ ትረኣየኒ። ውይ፣ እዚ ወደይሲ ካብዚኣ ተቖሪጻስ ኣበይ ኮን ትህሉ? ውይ፣ ሕው። እታ ምቑራጽሲ ማራ እንድዕላ፣ እታ እግሩስ ኣብዛ ዓይነይ ጻይ መጺኣኒ። እዛ እግሪ ወደይሲ ባኒ ክትመስልሲ፣ ወይ ሰራዊት ርጉም፣ ወይ ጸላኢ ከሎሲ ጽሩይ ማይ ነይስተ ዝበሃልሲ፣ ወይ ደቀይ ኢለ ብሓፈሽኡ ኩሎም ተሪፎም ኣለዉ ዝብል ሕልሚ ኣለኒ። ዋላ ኩሎም ተጋደልቲ እውን ደኣቱ ዘሎ ይመሰለኒ ሽዑ ሰሚ ኣቢለ። ድሕሪ እዚ ከረን ኣቲና። እቲ ድኳነይ ገዲፈ ዋላ ይፍለጠኒ ናብተ ሰዓትነ ገዛ ገዛ ይመሰለንን። ንዕባ ሕደግ ጽባሕ ንግሆ ክንከይድ ናብ ደድ ሓሓዲግና ክንከይድ ንብል በዓል ሸያቦ በዓል ወዲ ተስፋይ። ወዲ ተስፋይ ትፈልጦ ዝኸውን እዚ ናይ ሰላ ስታይ ዝነበረ ሰላ ኩባ ጽናሕ ደኣ ወዲ ተስፋይ እዛ ባንኪ ሕጂ ዝነበረ ሰሎሙን ባንኪ ዝነበረ መጀመርታ ምስ ኣተና ባንኪ ንሱ ይሕጅዋ። ጠፍኣኒ ወደ እቲ ስራሕ እኳ ይጠፍእ ንሱ በዓል ንሱ ነይሮም። ጽባሕ ንግሆ ኣበይ ኣለኺ ንብለክን ኢና ሕደግ ንብረት ክኣክብ እዩ እንዳሉኒ ኣይሰማዕኮምን። ወልደኣብ መጺኡና፣ ወልደኣብ ሒዙና ከረን ኣተና። ወልደኣብ ከዓ መጺኡና እኳ። ወልደኣብ ከዓ መጺኡ። ተወልደ ጥራይ ዘይመጸና ሽዑ። ሕጂ ተወልደ ዘሎ ይመሰለናኒ። እዚኦም ከም መጺኦም ተወልደ ኸላስ ከይዱ እዩ። ተወልደ በታ ውዕይቲ እግሩን ኢዱን ቀዳምነት ተጠቢሱ ኣሎ። ኣትይዋ ኣሎ ኢልና ቀቢጽናዮ ኢና። ሕጂ እዋ እዚ ወደይ ደኣ ብዋዒኡ ዶ ተሪፉ ኮይኑ ንብል ንተወልደ። በታ ዋዒኡ ዶ ቅድሚ ስታይ ተጠቢሱ ዶ ኣትዩ ባዕሉ? ኣዋእ ጠጠው ኣይብልን እዩ። ዋላ ጠጠው በል ተለዎ ጠጠው ኣይብልን። ከላስ ተሰዊኡ እዩ ወይነ ወደይ። ይረኣየኒ፣ ይረኣየና እውን ንኹልና። ንሱ ዝገብሮ ነበረ ነዕልል። እውይ ከምዚኣን ከምዚኣን እኳ እዩ ዝገብር ነይሩ፣ ከምዚኣን ከምዚኣን እኳ እዩ ዝብል ነይሩ። ክሳዕ ሎምሲ እንታይ ኢሉ ክጸንሕ ኢሉ። ወይነ ዝወደይ ወላ እቲ ጨጉሩ ይረኣየኒ፣ ወላ እቲ መቐረቱ ይረኣየኒ። ፍትው መራ ፍትው እዩ ነይሩ። እሳቐ ትብለጽ ኣይመጸትን፣ ተወልደ ኣይመጸን። ተሰዊኦም ማለት ኢልና ቀቢጽናዮ ነርና መጺኡና። ዓይኑ ኢና ርኢና ቀዳምነት። ካልእ መህረምቲ ባዕሉ ዝፈልጦ እዩ። ስኮጀታት ባዕሉ እዩ ዝፈልጦ። እዛ ዓይኑ ግና ቀልጢፍና ርኢናያ። ዓይኑ ሰሊላ ሕማቕ ምስ ርኤናያ እታ ዓይኑ ኣነ ብኽያት መን ክሕዘኒ? ወይነ ጽቡቕ ወደይ፣ ወይነ ተበላሽዩ፣ ዓይኑ ዒሩ፣ ከይዳ ምልስ ኢለ ከዓ ዋእ ዓሻ ኣባይ ኣነ ስብላ ነታ ነብሰይ። ከምዚ ኢሉ መፂኡስ ከፊእኒ ከዓኒ እዛረብ ኣለኹ። እንታይ ደኣ ክብላ እንተን ስድራ ሙሉኣት ዘጥፊአን ዘለዋ ደኣ እንታይ ክብላ እየን? ኣይተነገርናን ሽዑ ናይቶም ተሰብኡ። ገና ኣይተነገርናን ዘለና። ናይ ትብለፅ ደሞ ከምኡ ኮይና ኣይንርእያን እዩ። ዋ። መሊሸ ከዓ ምስ ነብሰይ ይዕልል። ዋ። ኩሎም መፂኦም እንዳ መን ተሰዋኣለይ ደኣ እየ ናፅነት ኮፍ ኢለ ዘለኹ ናፅነት ተረኺባ ዘላ። ንመን ከፍ ኢለ ማለት እዩ? ወታ ኣምላኽ ትዕግስቲ ውርደለይ። ተጋግየ እብል። ወመፁኒ መን ትተርፍ ትብለፅ ስለ ዝተሰወአት። ዋ። ክሓትት ክኸይድ ኣለኒ። ናበይ ክኸይድ? እንዳ ሰብዓስ በዚ ናይ ዞባ ማእከል ብኡ ተራእዮም ኢሎሞም፣ ብኡ ኣለዉ ኢሎሞም። እዋ። እዋ፣ እዋ፣ ሓትት እንደ ብዘይ ዕርፍቲ እየ ዝሓትት። እዋ። ደወ። ዞባ ማእከል ካብ ደቀ ምሓረ ከይበፃሕካ ከላ ዘላ ኣላ፣ ቦታ ኣላ። ቤት ፅሕፈት ትፀንሓኒ ብኣ መን ኣሎ ምሳይ? እዚ ወደይ መሓሪ ኣሎ። እዋ። ሽዑዋይ ኣብዚ ናይ ዳሕራይ ከደን ኣሎ። እዋ። መሓሪ ኣሎ ምሳይ፣ ንእሽተይ እዩ። ንሓቶም ኣስመራ ወፂና፣ ካብ ኣስመራ ደቀ ምሓረ ንኸይድ፣ መገዲ ደቀ ምሓረ ንኸይድ፣ ኣብታ ቤት ፅሕፈት ንኣቱ። ሕጂ እንታይ ደኣ ትብለፅ ደኣ ኣበየላ ብሎም። ጓል ሳበ እንዲኹም ትብልዋ? ጓል ሳበ ደኣ ኣበየላ ብሎም። ቀይራ እንዲያ ሃዱ ብልኒ። ኣበይ ይብሎም? ቀይራ ላብየን ከም ምዃኑ እኳ እንደ እምበር ቀይራ ኣብሉኒ። ደሓን ተረዲእኒ ኣሎ ኢሎም፣ መስዋእቲ ምዃኑስ ተረዲእኒ። እዋ። ደሓን ተረዲእኒ ኣሎ፣ ደሓነይ። ኣነ እኳ ኣላ ኢሎምኒ እየ እምበሪ፣ መስዋእቲ ከም ዘሎ ፈልጥ እየ፣ ኣጆኹም። መስዋእቲ ኣሎ፣ መውጋእቲ ኣሎ፣ መዓር ኣሎ፣ ምቑራፅ ኣሎ። ኩሉ ህዝቢ ኤርትራ፣ መንእሰይ ኤርትራ ንሱ ኮፍ ኢሉ ይምፅእዋ ዘሎ እዛ ሃገር እዚኣ። ኣይትሰከፉ። ኣዲኣ ከምዚ ኮይና ኢልኩምሲ ከይትብሉ፣ ከይትስንብዱ። ርድኣኒ ኩሉ ኢሉ እዮም። ግልብጥ ብል ምለስ። እንታይ ብለኒ እዚ ቆልዓ እዚ መሓሪ? እቶበስ ክንስቀል ከለና ንኸረን ክንወርድ ማለት እዩ። ኣይ እብል ምስ ቃል ኣብየኒ። መዓት እያ ትፈትዎ ነይራ፣ እቲ ንእሽተይ ህፃን ከሎ። ሂዳ ምሕር እብሎ። ትብለፅ ሓብተይ ሕጂ ዝተሰዊኣ ማለት ድዩ? እብለኒ። ዋይ፣ ሕጂ ክትመፅእ እያ ኣላ ኣብ ተቐይራ ኣላ ኢሎምና ምሽ ኣዴኻ? ሕጂ ከም ዝመፅኣ ምሕር ወዲ ኣጆኻ እብሎ። ወዮ፣ ተሰዊኣ ጥራይ ከይብሉና። ሕጂ ንእሽተይ እሱ። ሕጂ ኣብዚኣ ቁሩብ ተሰሚዓትኒ ኣነ። እዋ። ናይቲ ቆልዓ ተሰሚዓትኒ። ተዘኪርኒ። እዋ። ከድና ሕጂ ኣትየ ቦታይ ተመሊሸ፣ ኸረነይ ተመሊሸ። ወደይ ርእየ ኣለኹ። ናይ ትብለፅ ከዓ ተረዲእኒ ኣሎ። ምንጋር ናይ መስዋእቲ መፂኡ ኣሎ። ይንገር። ሓር ክነግሩ ምስ መፁ ሰንቢዶም፣ ፈሪሆም። ማማ፣ እንታይ ከከይድካ እንዲ ዝንገር ነይሩ፣ ገገዛኻ ሄድካ? ዋ። ክነግሩ ምስ መፁ ኮፍ ኢሎም፣ ዋ፣ እተው በሉ እዮም። ደሓን ኣብዚ ኮፍ ክንብል ኢና። እንታይ ትብልዋ እንደበልዋ? ዘይርድኣኒ ይኮን ነጀኹም። በልዋ፣ ጣይታ ትብልዋ ሲ፣ እንታይ ክትገልፅዋ ደሊኹም ግለፅዋ እብሎም። የማነ ኸ፣ ዋ፣ እተው እንደ ሻሂ ስተዩ፣ ኣዕርፉ እንጌራ ብልዑ እብሎም። ደሓን ከነርክበሉ ኢና። እሞ ሰጋእ መጋእ ከየልኩም ሲ፣ እቲ ሓሲብኩሞ መፂእኩሞ ዘለኹም ኣጆኹም ብትብዓት ግለፅዋ እብሎም የማነ። እሞ ትብለፅ ተሰዊኣ እያ እብሉና። ብኸምዚ፣ ብኸምዚ፣ ብኸምዚ ተሰዊኣ እያ፣ ብኸምዚ፣ ብኸምዚ እብሉና። ሓቂ ተሓሽ ቅድም በኽየ፣ ደሓር ግና ንኦም ኣጆኹም በሎም ኢልዮም። እዚ መስል። ደሓር እንታይ ኢለ ማለት እዩ? እንታይ ኢልና ማለት እዩ? ዋ፣ ወደይ ትወልደ፣ ወደይ ሃብቶም፣ ወደይ ወልደኣብ፣ ወደይ ተኽላይ መፂኦም ናሲ ትብለፅ ተሪፋልና ከነብል ኣይንጉሀ ንብል። ደሓር ድድገሙ ይመሰለና። ተኽላይ ይኸትት፣ ድፋዕ ዓንጭቕዎ፣ ኣብ ድፋዕ ክሰርሕ ከሎ በዚ ናይ ዘላንበሳ ገረብ ወዲቑ ዓንጭቕዎ፣ ካብኡ ተሰዊኡ። እዋ። ተኽላይ፣ መስዋእቲ ናይ ተኽላይ ከቲቱ ዳሕራይ፣ ኣብ ዳሕራይ ከቲቱ ተሰዊኡ። እዋ። መሓሪ እውን ከምኡ ኣብ ዳሕራይ ከቲቱ እዩ ተሰዊኡ። ካብ ኣኽራን ትዝታ፣ ካብቲ ጽኑዕ ዕርደይ፣ ናይ ጭቁናት ዋልታ፣ ካንድዩ ኣኺሉኪ እናበል። ክቡራት ተዓዘብትና፣ ከተዘንትወሉ ከለኻ ቀሊል እዩ፣ ጥዑም እዩ። ዋእ፣ ናጽነት እንድዩ፣ ዋጋ ናጽነት እንድዩ። መን ምስ ተሰውአ ደኣ እሞ ናጽነት ክንርኢ ክትብሎ ከለኻ ቀሊል እዩ። ወሊድካ ፈትኖ ዝበሃል ግን ከምዚ ምርቓ ዝመስል፣ በቲ ሓደ ተረኣኻዮ ከዓኒ ከቢድ ፈተነ። ወላዲት ማህፀን፣ ኣደ እሞ ኸዓ መስዋእቲ ደቃ ክትንገር ኮላ ንምንታይ ክብደት ከም ዘለዎ ዝሰሓት ኣይኮነን። ከም በዓል ሃና ዝኣመሰላ ኣዴታት ኤርትራ ግን ሰለስተ ብመስዋእቲ፣ ሰለስተ ከዓኒ ብስንክልና፣ ዋጋ ናጽነት ደኣ እሞ መን ክኸፍሎ እንዳበላ ዝኸዳ ስለ ዝወለዳና እዩ እዚ መድረኽ እዚ በጺሕና። እሞ ሃና፣ ናጽነት ከመይ ተስተማቕርያ? ናጽነት ጥዕምቲ። ናጽነት ጥዑም። ተሓቋቒፍካ ትነብር ብዘይ ፈላላይ። ሞትካ ብሓንሳእ ትበኪ፣ መርዓኻ ብሓንሳእ ትስዕስዕ፣ ትሕንቀቐሉ ትጎየሉ ሃገርካ፣ ትሕምብሰሉ ትዋስኣሉ ሃገርካ፣ ባሕሪ ባሕርኻ፣ ዓሳ ዓሳኻ፣ ወርቂ ወርቅኻ፣ ብሩር ብሩርካ። እንታይ እሞ ክወጾ ናጽነት ደኣ? ናጽነት ናጽነት እዩ እኳ። ወዶም ጓሎም ጀጋኑ ዋዕሮታት ከፊልና፣ መንግስትና ኣኽቢሩ ስድራ ስውኣት ኢሉ ብኽብሪ ዝሕዘና፣ ህዝብና ብኽብሪ ዝሕዘና፣ ስድራ ስውኣት ተባሂልና እናኸበርና፣ ደገ ዘለዉ ስድራ ስውኣት ኢሎም ብኽብሪ እናረኣዩና እናሓዙና፣ ዕድመን ጥዕናን ይሃቦም እናበልኩ፣ ኣነ ክድምደም እንተሎ ንገረኒ እሞ። ኖ፣ ሃና፣ እቲ ዛንታ ስግር ስግር ክንብሎ ከምኡ ጌርካ ክዝንቶ ስለ ዝኽእል ጥራይ እዩ እምበር፣ ሓደ ኢልና ኣድቂቕና ነቲ ዛንታ እንዳገንጸልናዮ እንተኸድና መወዳእታ ይብሉን። ግን ከማኺ ዝኣመሰላ ኤርትራውያን ኣዴታትና ከም ነብሲ ወከፍ ካልእ ኣደ ኢልና ዲና ክንጽብጽበን? ግን እዚ ወለዶ እዚ ከዓኒ ክንምንታይ ዝኣክል ከቢድ ታሪኽ ከም ዝሓለፍና ክፈልጥ ምእንቲ እንዲና ነዘንትዎ ዘለና። ብቐንዱ ከዓኒ ኣብቲ ረዚን ዕለት 8 መጋቢት መዓልቲ ደቂ ኣንስትዮ፣ መዓልቲ ኣዴታትና እዩ። 8 መጋቢት ንኻልኦት ተራ መዓልቲ ክኸውን ይኽእል እዩ። ንዓና ግን ነዘን ከማኽን ዝኣመሰላ ዋጋ ዝኸፈላ ንኽብረንን ንሽመንን ተባሂሉ ብኸበሬታ ዝብዕል መዓልቲ ስለ ዝኾነ ንድምቀቱ ኢልና ኢና ነዚ ዛንታኺ ኣምፂእናዮ። ነዚኣ ክቡራት ተዓዘብትና፣ ኣዴና ሃና ዑቕባገርግሽ ኣደ ተጋደልቲ፣ ኣደ ኩሉ ተጋዳላይ ንብላ። እቲ ተውህቦ ናይ ቋንቋ ኣሎ፣ እቲ ብልሒ ኣሎ። እዚ ብልሒ እዚ ዘምጾ እዩ ኸኣ ምናልባት ኣብዞም ደቂ የማነ ካብ ሓደ ክሳብ መወዳእታ ብምሉኦም ስነ ጥበባውያን እዮም። ብምሉኦም ስነ ጥበባውያን እዮም። እሞ እቲ ስነ ጥበብ እውን ሕዚ ትንክፍ ዘይኮነስ ብጽኑዕን ረዚን ከቢድ ተውህቦ ዝዐጀቦ። ካበይ ተወሪሱ ኸውን እዚ? እዚ ተውህቦ እዚ ናይ ኣቦይ የማነ ከምቲ ዘዕለልክና ኣቦይ የማነ ወናም ሃራም ከበሮ፣ በዓል እምብልታ፣ ኣዝዩ ናይ ፍሉጥ ኣባ ጓይላ እዩ። እስኺ ኸዓ ከምዚ ንሰምዓኪ ዘለና ድምፃዊት ኢኺ መስለኒ ሃና። ናይ ክልቴኹም ድዩ? ናትኪ ዶ እዛ ዝኸውን? ካበይ? ብምሉኦም ስነ ጥበባውያን እዮም። ትፈልጢ ዶ ከምኡ ምዃኖም? እወ። ትፈልጢ ኢኺ? ብብዝሒ ግዜ ኣብ ፍርያት ሃብቶም የማነ፣ ሃብቶም የማነ፣ ሃብቶም የማነ ክበሃል ኣብዚ ደርፍታት ትሰምዕዮ ኢኺ። ተወልደ የማነ ከዓኒ ኣብ ግንባር ሓልሓል በልዮ፣ ኣብ ሳሕል ፍሉጥ ደራሳይን ደራፋይን እዩ ነይሩ። ኣብዚ እውን ከምኡ እዩ ዝቕጽል። ተኽላይ ከምኡ እዩ፣ ወልደኣብ ከምኡ እዩ። መሓሪ እውን እዚ ዘየርከብናሉ ሕሳስ ልደ ኣብ ኲናት ኢትዮ ኤርትራ ዝተሰውአ እውን ስነ ጥበባዊ እዩ ዝበሃል። ጓል ሳበ ከኣ ፍልጥቲ ደራፊት እያ ነይራ። ኣባዲት እውን ደራፊት እያ። ሕጂ እዚ ስነ ጥበብ እዚ እስከ ከመይ ተወሪሱ ኸውን? እዚ ስነ ጥበብ እዚ ሓደ በላሕቲ ሓንጎል እዮም ብነብሶም። ሓንጎሎም በሊሕ እዩ። ንኣብነት ኣነሲ እዝን እዝን ኢልኩም ዜማ ኣውፅኡ፣ እዝን እዝን ኢልኩም ግጥሚ ስታይ ግበሩ፣ ፊልም ግበሩ ይበልክዎምን እየ። በላሕቲ ሓንጎል እዮም። ካብ ተወልደ ጀሚርካ፣ ሃብቶም ወሲኽካ፣ ወልደኣብ ወሲኽካ፣ ትብለፅ ኣባይ፣ ኩሎም ኮታ ብገዝኦም፣ ዋላ መሓሪ። መሓሪ ከዓ እቲ ዝበለፀ እዩ ነይሩ። እቲ ሓንጎሎም ካብ ነብሶም ክተውህቦ ኣለዎም። ካልኣይ ክብል እንድሕር ኮይነ፣ ኣቦኦም ከምቲ ዝገለፅክዎ ወናም እዩ። እምብልታ ሃርም፣ ኮበሮ ሃርም፣ ይስዕስዕ፣ ኣብ ናይ ትግርን ትግርኛን፣ ኣብ ናይ ኩሉ ይስዕስዕ። ኮበሮ ሃርም። ወናም እዩ ኳታ ብሓፂሩ። ኣብ መርዓ ቅድሚ ሰብ እዮም ዝሳተፍሉ። ብዛዕባ ናተይ ከዓ ብዙሕ እኳ እንተዘይኮነ፣ ካብ ንእሽተይ ሕጀ ከምዚ ዜማ ከጋጥም በይነይ ኮይነ ይፍትን እየ። ዋላ ንእሽተይ ከለኹ። ኣደይ ከምኡ እያ ነይራ፣ ተዋህቦ ናይ ከምኡ ኣለዋ። ኣነ ከዓ ካብ ኣደይ ዝወረስኮ ግዲ ኮይኑ፣ ከምኡታት ኣለኒ፣ ቁርብ ፍታትን እየ። ናይ ገዛሲ ኣለዎ እምበር፣ ኣልሚምካ ደኣ እሞ፣ እቲ ናይ ስነ ጥበብ ተውህቦ ዶ ግሕጥ ኢሉ ወሃበካ ኮይኑ? ገሊኻ ስነ ጥበባዊ ትኾንካ፣ ገሊኻ ከዓ መምህር ትኸውን፣ ገሊኻ ከዓ ሓኪም፣ ገሊኻ ከዓ ሕጂ ናይ እንዳ የማነ ዋላ እቲ ካልእ ተውህቦ፣ ዝምባለታት ተሃለወ፣ እቲ ስነ ጥበብ ግን፣ ኣዝዩ ምሉእ ከዓ ንፈተነ ዝፍትን ክስቶ ነይሩ ዘይኮነስ ምሉእ ብምዃኑ እንዴ ናይ ገዛ ዶ ኾን ይኸውን፣ ካብ በኹሪ ሃብቶም ኣትሒዝካ ክሳብ ተወልደ ኣትሒዝካ ክሳብ መሓሪ ዝኸደ ተውህቦ እዚ ኣዝዩ ዘገርም እዩ። ካብ ኣኽራን ትዝታ፣ ካብ ትጽንዕ ዕርደይ፣ ናይ ጭቁናት ዋልታ፣ ካንድዩ ኣኺሉኪ እናበልኩ ገና። ነዚ ክቡር ዕለት እዚ፣ ነዘን ከማኺ ዝኣመሰላ መዓት ኣጉባዝ ከፊለን ካብ ዘይምጻእ ዘምጽኣ ናጽነት ኣዴታት ኤርትራ፣ ኣሕዋትኪ፣ ኣዴታት፣ ደቅኺ፣ መጋድልትኺ ብትግረ ጌርኪ 8 መጋቢት ቀሪበ ነዚ ክኸውን ኢልና ኢና፣ ንኽብረን ኢልና ከዓ ነዚ ክቡር ታሪኽኪ ነዘንትዎ ዘለና። ብትግረ ጌርኪ እንታይ ትብልየን? ብትግረ ገይረ? ብትግረ ጌርኪ። ክንደይ ትሕይል? እዋ። ተትብልየ እስኪ። እብለን። ኣዋል ኣንሳይት ንእሽክን ወዓቢክን፣ ጅንድክን ወሸዓብክን፣ ኮፈ ህሌክን፣ ኣሰናይ ድብላ ዒድ ኣብጽሐና። እብ ዓፍየት ወፈርሓት ረይም ለሃሌክን ወቁሩብ ለሃሌክን፣ ኣሰናይ እትላ ኣብጽሐና እብለን። ጽቡቕ፣ ጽቡቕ፣ ጽቡቕ። ሕራይ ክቡራት ተዓዘብትና፣ እቲ ዘገርም ምስቲ ነዊሕ ጉዕዞ ቃልሲ፣ ነዚ ሕጂ ዘሎ ዕድመ፣ ከምዚ ትሰምዕዋ ዘለኹም እያ ኣዴና ሃና። ገና ብዓረብ እውን እቲ ክትላበወን ትደሊ፣ እዘን ናይ ሎሚ ዘለዋ ወለዶ ኣሕዋትናን ደቅናን ከምዚአን ዓይነት ወለዲ ክኾና፣ ከምዚአን ዓይነት ጽኑዓት ክኾና፣ ክንዲ ምንታይ ዋጋ ዝተኸፍላ ሃገር ተጸይረን ዝጸዓራላ ስለ ዝኾነት፣ ብዓረብ ገይራ እውን ተመሓላልፎ ለበዋ። ደሓር ክመጻኩም እየ። ሕጂ ግን ረሲዐያ ዝነበርኩ እንድያ ሃና። ተወልደ ናይቲ ስነ ጥበባዊ ምዃኑ ናይ ኣሕዋቱ፣ ናይ ኣቦኡ፣ ናይ ኣዲኡ እቲ ኣገላልጻ፣ እቲ ጠባያት፣ እቲ ባህርያት ይገልጽ እዩ። ብኽቱር ዋዒኡ ኣብ ዘይእቶ ከም ዘእተወኩም እውን ብዙሕ ግዜ ተገሊጹ እዩ። እቲ ክቱር ዋዒ በዚ ኣሎ፣ እቲ ክቱር ሃንቀውታ ናይ ተጋዳላይ ኮንካ ጸላኢኻ ምቕታል እውን እቲ ባህጊ ካብ ብቆልዑ ሒዝዎ ዝመጸ ኣሎ። ናይ በዓል ትብለጽ ከመይ ነይራ ትብለጽ? ሓንቲ ካብተ ዝበልክዮ እታ ናይ መወዳእታ ደርፊ ደሪፋትልኪ ከመይ እያ ነይራ ትብለጽ? ተኽላይከ፣ መሓርኸ? እስከ እቲ ከም ወላዲት እቲ ባህርያቶም እስከ ኩሉ እንታይ ሽም ግበርዮ። ሓደ በኹር ወደይ ክጅምር። ተወልደ መኽበሪ ስድርኡ፣ ፈታዊ ስድርኡ፣ ዓርኪ ኣቦኡ እንተልኮ እውን ሓሶት ኣይኮነን። ዓርኩ እዩ ነቦኡ። ኣቦኡ ጥራይ ዘይኮነስ ዓርኩ እዩ። ፈታዊ እዩ ዓርኩ ማለት እዩ። ፈታዊ ስድርኡ፣ ጽቡቕ ዝምነ ንስድርኡ ተወልደ። ኣሕዋቱ ዝፈቱ፣ ኣሕዋቱ ክእክብ ክሓቁፍ ዝደሊ ተወልደ ናቱ እዩ እዚ። ወደይ ሃብቶም እውን ክቡር መኽበሪ ስድርኡ፣ ፈታዊ ስድርኡ፣ ኩሎም ደቀይ ፈታዊ ስድርኦም እዮም። ወደይ ሃብቶም እውን ከምኡ ጽቡቕ ዝምነ ንስድርኡ። ኣብ ዋዒ ሃብቶም ዳሓይሽ ካብ ተወልደስ? ሃብቶም ሃድእ። ሃድእ። እወ፣ ሃብቶም ህድእ ኢሉ እዩ። እወ። እቲ ቀደም። እወ። ዋላ ብቐደም በቶም ንኣሽቱ እንከለዉ እወ። ሃብቶም ህድእ ኢሉ እዩ። ተወልደ ወደይ ውዑይ እዩ። ወልደ ኣብ ዝሑል እዩ። ብዙሕ ከዓ መቐረትና እኳ ይወሰደን ተወልደ ኣብ እወ። ኣብ ቤት ትምህርቲ ሰውራ ዓብዩ። መቐረቱ ይብልኩም? ግና መቐረትኩም የብሉ? እወ፣ መቐረትና የብሉን ወልደ ኣብ። እወ። ግና ጠባዩ ደሓር ጥዑም፣ እወ። ገርሂ፣ ገርሂ፣ እወ። ትንኩልና ዘይብሉ፣ ሰሓቓይ፣ እወ። ወልደ ኣብ ወደይ። በዓል ሙያ፣ በዓል ቁም ነገር፣ ከምዚ ሓዉ፣ ከምዞም ኣሕዋቱ ኢደ ጥበብ ዘለዎ፣ እዚ ናይ ሓንጎል ዘለዎ። እወ። ኣርስቲ ዲኹም ትብሉ? ኣርቲስቲ። እወ፣ እዩ። ኣርቲስት፣ እወ። ክኢላ እዩ። ንሱ እውን ካብኦም ኣይፍለን እዩ። እወ። ጓለይ ትብለጽ መሓዛ እያ ነይራ። ሓዛ። እዚኣስ ሓንቲ ጓል ተባሂላ ድያ ናይ ሓንቲ ጓል ድያ ክትስለም ይበሃል ነይሩ። በቃ። በቲ መልክዓን፣ እወ። በቲ ጠባያን ደገ ዘይትወፅእ ጓል፣ ምቅርቲ ጓል፣ ንፍዕቲ ጓል፣ ብትምህርታ ንፍዕቲ፣ ብመልክዓ ጽብቕቲ፣ ብህግቲ እያ ነይራ። ናይ ብሓቂ ብህግቲ እያ ነይራ። ገና ሃገር እያ እንድያ። ሃገር እንድያ። ሃገር እያ። እወኒ። ጽቡቓት። ወደይ ተኽላይ ፈታዊ ደቀይ ብሓጺሩ እወ። ኩሎም ነናቶም በብናቶም ከምጸሉ እንተደይኮይነ፣ ደቀይ ኩሎም ፈተው ስድርኦም፣ ንሶም ከዓ ስሙራት ተሓቋቂፎም ዝኸዱ። እንታይ ወፂኡና ሳጓ? ኩሎም ከምዚ ኢሎም ተሓቋቂፎም ምስ መጹና፣ እናመጹ ካብ ኣስመራስ ከረን እናወረዱ፣ ዒላበርዕድ እናወረዱ። እወ። ሕጂ ዒላበርዕድ እንዲና ዘለና፣ እቲ ከረን ሓዲግናዮ። መጹና፣ ተሓቋቂፎም መጹ። እወ። ኣብ ጽላል ገረብ ንውዕል። ኩልና፣ ኣቦኦም ምስ ደቀይ። እወ። በጀካቶም ተሰውኡ። ወላ በዓል ተኽላይ ከይተሰውኡ ከለዉ። እወ። ይመጹ ምሽ? ሕጂ ጨቆምጠ ሳግላ ዝበሃሉ ኣብቲ ጎቦ ናይ ዓዲ መገዲ ዓይ ሰለባ። እወ። ጀበናና ሒዝና፣ ኣቑሑት ቡን ሒዝና፣ እዚ ኩሉ ሙሉእ ኣቑሑት ቡን ኣብዞም ሳንጣ ተሰኪምናዮ፣ እወ። ምሳሕና ሒዝና ኣብቲ ገረብ ንኸይድ ክንስሕቕ። እወ። ምስ ደቀይ ኩልና ኣብኡ ትፅወት ውዒልና፣ በሊዕና ሰቲና ገዛና ንኣቱ። እንታይ ኢሎምና? እንዳ ፍረሽ። እንዳ ፍረሽ። እንዳ ፍረሽ ድብል ሳጓ ኣውፂኦም። እዚኣ እዚ ክሓተክ እንደ ሓሲበ፣ ዒላበርዕድ ሲ እንዳ ፍረሽ ኢኹም ትበሃሉ። ለካ፣ በቃ፣ እወ። እቲ እዚ ስድራ እዚ ዝደኸመሉ ናጽነት ብግቡእ ኢኹም ተስተማቕርዎ። እወ። ብኣ እያ እታ እንዳ ፍረሽ። ብኣ እንዳ ፍረሽ። ብሓንሳብ ተሓቋቒፍና ንስሕቕ። ወላ ነታ ተሰውአሲ ኣቐሚጥናያ፣ ኣብ ሳንዱቕ ኣእቲና ኣቐሚጥናያ። እወ። ማለትሲ ብዙሕ ክንሓዝን ክንበክንኦም ምስ ረኸብናስ ኣይከኣልናን ኢና። እወ። ጥራይ ምስኦም ምስሓቕን ምሕጓስን፣ ኣብ ጽላል ከይድካ በረኻ በረኻ ምኻድ ምስኦም እወ። ኮይና ማለት እዩ። ተወልደ ኣኪብዎም መጽእ። ሃብቶም መኪና ነይራቶ፣ ተወልደ መኪና ነይራቶ፣ ክመጹ። ስሕቕ ኢልና ከዓ ገዛና ንምለስ። እዚኣ እያ እታ ፃማ። እወ፣ እንዳ መን ለመና ሕጂ? እንዳ ፍሬሽ። እንዳ ፍሬሽ። እዞም ደቀይ ጥዑማት እዮም ነይሮም። ምቁራት እዮም ነይሮም። ዘይፈላለዩ ሰብ ፍቕሪ፣ ዘይፈላለዩ ስድራ ቤት ኢና ነይርና። እዚ ናይ ተኽላይ ከትሰምዕዮ ዶ? እወ፣ ሰምዖ። ሕጂ እንታይ ድዩ ኣብዛ ዝሓለፈ ምስ ተወልደ ዘዕለልናሉ፣ ኣባዲተይ ሓንቲ ትርፊ ናይ ገዛ ኢሉ እዩ ዝደርፈላ። ሕጂ ነቲ ደርፊ ልዒሎም ካልኦት ከዓ ኣይ ዘርኦም ኣይበቕሎም። እንታይ እዩ ትርጉሙ እውን? ስለምንታይ እዩ ተኽላይ የማነ ኣባዲተይ ኢሉ ደሪፉ? ኣይፈልጥዎን እዮም። ነዛ ንእንጌርኦም ንኻልኦም ክብሉ ኣባዲተይ እንዳበሉ ነቲ ቃላት እውን ብልክዕ ስታይ ኣይገብርዎን። ሎሚ ቴክኖሎጂ ዘምፅኦ ሓሒልካ ከም ዝጥዕመካ ጌርካ ትመንዝዖ። ኣብዚ ሕጂ ብዙሓት ኤርትራውያን እምበኣር ተኽላይ የማነ እዚ ንሓፍቱ እዩ ነታ ሓንቲ ዝተረፈት ኣብቲ ገዛ ፈውሲ ማሕላ፣ ካልአይቲ እኳ ዘይብላ ሓንቲ እንድያሳ ትርፊ ገዛ ኢሉ እዩ ዝደርፈላ ምስ በሉ፣ መዓት ኣብ ኣዲስ ኣበባ ኮይኑ ሓደ ደርፎ፣ ብኡጋንዳ ኮይኑ ሓደ ደርፎ፣ ብገለ ኮይኑ ሓደ ደርፎ፣ ትርጉሙ ይፈልጥዎን እዮም። ሓዋ ክደርፈላ ከሎ ንኣባዲት ግን ኣብ ልቢ ሰብ ካልእ እዩ። ኩሉ ሓፍቱ ዝገደፈ፣ ጓሉ ዝገደፈ ኣዝዩ ዝሰራሰር። እሞ ትሰምዕዮ ዶ ምስቲ ልሑኽ ዝበለ ድምፁ ናይ ተኽላይ? ይሰምዖ። ይሰምዖ፣ ክሰምዖ ከለኹ ተሓጒሸ ኣይኮንኩን ዝሰምዖ ዘለኹ። ኣነስ ንሕናስ ንስምዓዮ፣ ወይ እቲ ሃገርስ ትስምዓዮ። ካልኦት ክሰምዑ፣ ካልኦት ክሰርሕሉ፣ ንጥቕሚ ነብሶም ኢሎም ክሰርሕሉ፣ ዋላ ናይ ተወልደ፣ ዋላ ናይ ሃብቶ፣ ናይ ወልደኣብ፣ ናይ ተኽላይ ግና ደስ ይብልኒ ኣይኮነን። እንታይ ደኣ፣ ምናልባት እቲ ዕድመ ከይዱ እምበር፣ ከም ቀደም እንተዝኸውን ነይረ፣ እዋ፣ ኣይምገደሸንን። ጠጠው ምበልኮም ንኹሎም። ደሓን፣ ሕጂ ደኣ ነብሲ ወከፍ ኤርትራዊ ንኸምዚ ዓይነት ስራሕ እጅግኡ ሰብሲቡ፣ ንብረትና ንብረት ህዝብና ከም ዝብል ሓደራ ኢልና እንዲና። እስኺ ጥራይ ክትሰምዕዮ ከለኺ፣ ካብ ገሊኡ ናይ ተወልደ ካብ ሜዳ ኣትሒዙ ዝደርፎ ዝነበረ፣ ሕጂ ምስ ኣብቲ ኣብ ሸዊት ዕድሚኦም በዓል ተኽላይ ካባና ክፍለዩ ከለዉ፣ እቲ ፍርያቶም ግን ስለ ዘሎ፣ ክትሰምዕዮ ከለኺ እንታይ ኮን ትብል ሃናስ እንድየ ዝብል ኣነ ኩሉ ግዜ። እሞ ደሓን ሃና፣ ሕጂ እቲ ቀሪቡ ዘሎ እቲ ዝተቓለስክናሉ፣ ማዕርነትክን ዘረጋገጽክናሉ፣ ወሊድክን ዝኸፈልክናሉ ተሳታፍነት ደቂ ኣንስትዮ እዩ ናጽነት ኣምጺኡ። 8 መጋቢት እዩ። በዚ ክብሪ እዚ ኢና ኸኣ እቲ ቃለ መጠይቕ ጌርና። ነዘን ደቅና ሓላፍነት ክሽከማ ለበዋ ንስኻትክን ኢኽን ክትላበዋ ዘለክን። እሞ ቅድም ንኣኻትኩም መስገና፣ ኣብዚ ከምዚ ደብጻሕኩምኒ ከለኹ፣ ዓለም ከየርከበትኒ ኣርኪባትኒ፣ ብዕድመ ኣርኪባትኒ። ኣብቲ ዓደይ፣ ቀንዲ ዓደይ ከይበጻሕኩ ከለኹ፣ ኣብዚ ምጺእኩም፣ ዓለም ገዛ ኽራይ እያ እሞ፣ ኣብዚ ምጺእኩም ንኣይ ከምዚ ብኽብረት ንምዕላልኩም፣ ክብርን መጎስን ንዓኹም። ኣሜን። ኣሜን። ክብርን መጎስን ፕሬዚደንት ኢሳያስ ኣፈወርቂ። ክብርን መስገናን ነቶም ኣብ ድፋዕ ዘለዉ፣ ሃገር ዝሕልዉ ዘለዉ፣ ሕድሪ ኣሕዋቶም ተሰኪሞም፣ ሕድሪ ኣቦታቶም ተሰኪሞም፣ ሕድሪ ኣዴታቶም ተሰኪሞም፣ ዓጽሚ ኣሕዋቶም ከየሳገሩ፣ ደም ኣሕዋቶም ከየርገጹ፣ ደም ብጾቶም። እዞም ጀጋኑ ካብ ጀጋኑ ዝወረስዎ ውርሻ ሃገር ዝሕልዉ ዘለዉ፣ ሙሉእ ሰላምታ ንዕኦም፣ ክብርን መጎስን ንዕኦም። ክብርን መጎስን ንስውኣትና። ሕጂ ክምለስ ኣብ በዓልና። እዚ በዓል እዚ ልክዕ እዩ። ንእስነተን ዘይመነዋ ኩሕለን ሓዲገን፣ ሒነአን ሓዲገን፣ ቁነአን ሓዲገን ዕምባባአን ሓዲገን ዝተሰውኣ ዝሓለፋ ጀጋኑ ደቀይ። እዚ ክብሪ እዚ ብሳልኦምኒ ዝመጸ እዩ። በተን ጀጋኑ ዝመጸ በዓል እዩ እዚ በዓል እዚ። ብአን ዝተመስረተ፣ ብኦም ዝተመስረተ እዩ እዚ በዓል እዚ። ክብርን መጎስን ንኦም፣ ንአን። ኣብ ደገ ዘለኽን፣ ኣብ ውሽጢ ዘለኽን፣ ኣብ ሃገር ዘለኽን፣ ኣብ ስደት ዘለኽን ደቂ ኣንስትዮ፣ እዚ በዓል እዚ ንደቅኽን ደቂ ደቅኽን ከተውርስኦ ብኽብሪ ዝነበረ ባህሊ ከየጥፋእክን፣ ዝነበረ ባህሊ ከየጥፋእክን፣ ኣብ ዝነበረ ባህሊ እናመለስክን ሃገርን እናፍለጥክን ከተመሓላልፍኦ ይላቦ። ካልኣይ፣ ብቐሊል ስለ ዘይመጸ እዚ በዓል እዚ ዓመት ዓመት ብኽብሪ ከተውዕልኦ ይላቦ። ኣብ ደገን ኣብ ውሽጥን ዘለኽን፣ ኣብ ርሑቕን ኣብ ቀረባን ዘለኽን፣ ብሄረት ዓሌት ከይፈላሌኽን፣ ከምታ ደቅኽን ጀጋኑ፣ ኣሕዋትክን ጀጋኑ ዘምጽዋ ናጽነት ብዘየፈላላይ፣ ንስኽን ከኣ ብዘየፈላላይ ብኽብሪ ከተውዕልኣ እዛ ናጽነት እዚኣ፣ እዛ በዓል እዚኣ ክብሪ ዘለዋ ከተውዕልኣ ከኣ ለበዋይ የመሓላልፍ። እንዳበልኩ ብዓረብ ከኣ ሃና፣ ብዓረብ። እታ ለበዋ፣ እታ ኩሉ ግዜ ተሓፊራን ተኸቢራን ክትነብር ሃገር ጎይኽናላ፣ ከምዚኣ ኢልክን ከኣ ትሕልዋኣ ዘለኽን ለበዋ ብዓረብ ጌርኪ። يا بناتي، كيف حالكن أول؟ كيف حالكن كويسين؟ العيد ده عشان تحج بقى بسلام، يعني عشان توريهن لبناتكن، يا إخوانكن، يا بناتكن. ምስ መን ገዲፍክኒ ሃና ሃና። ክቡራት ተኸታተልቲ መደብና፣ ከምዚ ናይ ኣዴና ሃና ካብ መንቀሊኡ ኣትሒዙ ክሳዕ እዚ ዕድመ እዚ ሙሉእ ኣእምሮ ወኒናቶ ዘላ ንዓና ግበረልና። ነቲ ቃልሲ ብስምዒት ጥራይ ዘይኮነ ብዕምቆት ምስ ዘለዋ ናይ ቋንቋ ተውህቦታት፣ ሕጂ እኳ ምናልባት እቲ ዓረብ፣ ድሕሪ 36 ዓመት ምልስ ኢልና ብዛዕባ እቲ ብትግርኛ ደቃ ኣሕዋታ ሳንዳታታ ትምልምለሉን ትጉስጉሰሉን ዝነበረት ብቕዓት ናይ ትግርኛን ናይ ትግረን ብዓረብ እውን ትምህረሉ ነይራ እያ። ሕጂ ተመሊስና ብኡ ምናልባት እምበር ዝጎደለ ነገር የለን። ከም ኣደ ከኣ ክትውረስ ዘለዋ፣ ኩልኽን እተን ንዓና መሳቶና፣ ኣሕዋትና፣ ደቅና ከኣ ብቐንዱ ከምዚአን ዝኣመሰላ ኣዴታት ክህልዋኽን ከም ሞዴል ከምዚአን ክትኮና ንሕና እግረ መንገድና ብልቢ ኢና ንምነ። ኩሉ ኣፍልጦ ዘለወን ረዘንቲ ኣዴታትን ዓባያታትን እየን ዘለዋኽን። ኣደይ ሃና ኸኣ ነዘን ሃገር ነረክበን ዘለና ኣሕዋትናን ደቅናን ኣብ ሓዳረን ኣብ ምንባይ ደቀን ከመይ ክኾና ኣለወን? እስከ ካብ ተመኩሮኺ ገለ በልየን። ኣነ ዝጠፍአን ኣይኮነን፣ ለባማት እየን፣ ምሁራት እየን። ዋዕሮታት እየን፣ ባዕለን ምሁራት እየን። ግና ምናልባት ናይ ኣደ ነገር ቁሩብ ክውስኸለን። ኣደሲ ዋላ እናፈለጠ ንውላዳ ክትውስኸሉ እያ ትደሊ። ሕጂ እናፈለጣ ከለዋስ ክውስኸለን ማለት እዩ ንእሽተይ። ባህ ክብለኒ ንኣይ እምበር ንሰንሲ ኩሉ እየን ዝርድአን። ሕጂ ሓንቲ ለበዋ እንታይ ክብለን እደሊ? ኣብ ኣተኣላልያ ናይ ውላድ ኣተኣላልያ ናይ ሓዳር። ማለተን ናይ ቀደም ዘልእሲ ፍሉይ እቲ ናህና ፍሉይ ዝበለ ካብዚ ናይ ሕጂ። እሞ ኣብኡ ምምላስ ምሐሸ ኣብቲ ናይ ቀደም ኢለ ዝዛረብ ዘለኹ። ክብሪ ናይ ሓዳር ነይሩ። ንሱ እውን ብክብረት፣ ንሳ እውን ብክብሪ። ኪዳን ኣጽኒዕካ ብጓል ሃቡኒ፣ ብጓል ሂብናካ ኣለና ትብጻሕኩም፣ ብሕጸ፣ ብመርዓ፣ ብክብረት፣ ብሕጽኖት እዩ ነይሩ ቀደም እቲ ናህና። ኣተዓባብያ ቆልዓ ጸጽቡቑ እናመሃርካ፣ ጸጽቡቑ እናዕለልካ ንውላድካ፣ ኣብ ቅድሚ ውላድካ ሕማቕ ከይተዛረብካ፣ ኣብ ቅድሚ ውላድካ ግርጭት ከይተርኢ፣ ውላድካ ምእንቲ ከምኡ ከይምሃር፣ ግርጭት ከይምሃር፣ ሓሶት ከይምሃር፣ ስርቂ ከይምሃር እንዳመዓትካ ንውላድካ ኢኻ ነይሩ እቲ ናይ ቀደም ባህሊ ዝነበረ ማለት እየ። ኣነ ከም ኣነ ማለት እንዳ የማነ ብነብስኻ እንዲ ቀድም ምዝራብ ጽቡቕ፣ ምዕላል ጽቡቕ። ንሕና እንዳ የማነ ካብ 15 ዕድመ ተመርዓኽዎ፣ ተመርዕና ማለት እዩ። ኣይፈልጠኒ ይፈልጦ። ክሳዕ ትማል ሞት ትፈልየና። 65 ዓመት ብሓንሳእ ኪዳንና ሓሊና። ደቅና ምሂርና ብስነ ስርዓት፣ ደቅና ኣጋዲልና ከይዶም ኣብ ገድሊ ሃገሮም ኣምጺኦም። ተሰውአ ተሰዊኡ፣ ዝኣተወ ኣትዩ፣ ዝጎደለ ጎዲሉ። ገና እዚ ኩሉ እዚ ሓሶት ዘይኮነ፣ ብቅድሚ እቲ ናይ ቀደም ተጋደልቲ እየ ዘዕልሎ ዘለኹ፣ ምስኦም ዝዓበዩን ምስኦም ዝነበሩኒ። ብሓሶት ተሓቲቶም ኣይፈልጡ፣ ብስርቂ ተሓቲቶም ኣይፈልጡ፣ ብኻልእ እውን ተሓቲቶም ኣይፈልጡን እዮም። መስገን። ሕጂ ከምኡ ንክገብራ እዚ እቲ ሓደ ለበዋ እዩ። ካልኣይ፣ ጓል ኣንስተይቲ ጥራይ መራሒት ንሳ እያ ብሓጺሩ። ጽቡቕ ትምህር ጓል ኣንስተይቲ እያ። ትዕበ ትንኣስ። ኣሕዋት ተሳምር ጓል ኣንስተይቲ እያ። ኣሕዋት ትዘርግ ጓል ኣንስተይቲ እያ። ብሓጺሩ። ክብሪ ትህብ ጓል ኣንስተይቲ እያ። ንሳ እንድሕር ኣኽቢራቶ ክኸብር እዩ። ንሳ እንድሕር ኣሕሲራቶ ክሓስር እዩ። ንሱ እንድሕር ኣኽቢርዋ ክትከብር እያ። ንሱ እንድሕር ኣሕሲርዋ ከዓ ክትሓስር እያ። ስለዚ ተኸባቢርካ ምንባር ጽቡቕ ስለ ዝኾነ ደቅናን ነብስናን ተኸባቢርና ክንነብር። ሕጂ ግዳ ግዜ ጥዒሙ ናጽነቶም ረኺቦም ትምህርቲ፣ ቤት ጽሕፈት ምሓዝ፣ ክፉእ ጽቡቕ ምፍላጥ፣ ምሃብ ምኽላእ፣ ምፍራድ፣ ምስራዕ ኣምጺኦም። ቀደም እኳ ንፈልጦ የብልናን እዩ። ብዝግሄር ተዋህቦ ተዋሃብናዮ እንተዘይኮይኑ እምበር ዋላ ሓንቲ ንፈልጦ የብልናን። ስለዚ ኣብቲ ርእሲ ልብኽን ኣብቲ ርእሲ ሓንጎልክን ሓንጎል፣ ኣብቲ ኣካይዳኽን ጽቡቕ ልቦናኽን ተወሳኺ ኣይትጽላኣኒ። ከም ኣደ እየ እዚ ለበዋ ዘመሓላልፎ ዘለኹ። ከምቲ ኪዳነይ ኪዳን ሃብክን፣ ከምቲ ዕድመይ ዕድመ ሃብክን፣ ኣብ ደቅኽን ዝመሓላለፍ ግበሮ። እተን ብዝያዳ ብዝያዳ ከዓኒ እተን ኣብ ስደት ዘለዋ ደቂ ኣንስትዮ ርሒቐን ዘለዋ እሞ ዝገብርኦ ዘለዋ፣ ናይ ሃገረን ከይረስዓ ዘተባብዕኦ ዘለዋ፣ ዝፍጽምኦ ዘለዋ ሰናይ ተግባራት ወይ ድማ ከዓኒ ናይ ሃገር ውርሻ ክወርሳ ኢለን ዝቃለሳ ዘለዋ ኣብ ደገ ዘለዋ ደቂ ኣንስትዮ ከዓ፣ ዕዙዝ ሰላምታ ይብጽሓየን። እቶም ጀጋኑ ስድራ ስጉኣት ከይረስዑ፣ ንስድራ ስጉኣት እናዘከሩ ዝነብሩ ዘለዉ፣ ገንዘብ ሸምጢጥካ ኣይመጽእን እዩ፣ ሰሪሕካ እዩ ዝመጽእ። ንደቅናን ንስድራናን ከይበሉ፣ ስድራ ስጉኣት እንዳበሉ፣ ሃገርና እንዳበሉ ዝቃለሱ ዘለዉ ጀጋኑ ኤርትራውያን ከዓኒ ኣብ ደገ ዘለኹም ሰላምታ ይብጻሕኩም። ወድኹም ጓልኩም ኩልኹም ሰላምታ ይብጻሕኩም። እከታተል ስለ ዝኾንኩ ወይ ድማ ከዓኒ ኣባይ እውን ዝበጽሕ ስለ ዘሎ ሰላምታ ይብጻሕኩም። የቐንየለይ፣ ክብረት ሃብኩም። ዓድኹም ብሰላም ትምለሱ ግበርኩም። ቀላይኩም ትሕምብስሉ፣ ባሕርኹም ትሕምብስሉ፣ ትናፈስሉ፣ ምስ ደቅኹም ትሕንቀቑሉ ትኾርዕሉ ምሉእ ፍጹም ይግበሮ። ኣብ ዘለኹሞ ከኣኒ ተሰማሚዕኩም ተረጋጊእኩም ኣሕዋት ኮንኩም ብጾት ኮንኩም ከምታ ቀደምኩም ትነብሩ እግበርኩም ክሳዕ ንርእየኩም ትርእዩና። ብዘይ ኣፈላላይ ከምታ ዘለኹማ ወይ ድማ ከምታ ዝነበርኩማ ከምታ ዝመጸታ እታ ሃገር ከምታ መስዋእቲ ከፊልኩም ከፊሎም ደምጽእኩማ ብዘይ ኣፈላላይ ዓድኻን ኣበይ ኣለኻ ካበይ መጺእካ ዘይብሉ ክትሓቋቂፍኩም ክትነብሩ ብፍቕሪ ብሰላም ጸላኢ ከይሕጎሰልና ጸላኢ መእተዊ ከይረክብ። ሃገር ናይ ሃገር እያ፣ ሓንቲ ሃገር እያ። ነዛ ሃገር እዚኣ ብሓደ ኮይንኩም ተሓቋቂፍኩም ስኒት ጌርኩም ክትነብሩ ለበዋይ የቕርብ። ኣደ እሞ ተሓቋቂፍኩም ክትነብሩለይ፣ ዝተጋገ ክምለስ፣ ዘይተጋገ ነቲ ዝተጋገ ክሓቁፍ፣ ትጋገ ኣለኻ ኢሉ ክእርም፣ እዚ ለበዋ ናተይ እዩ። ኣጆኹም ዞም ደቀይ፣ ወድኹም ጓልኩም ኣጆኹም። ኩርዑ ተሓበኑ፣ ጸላኢ ከይሰልኮና መፍትኡ ከይንኸውን፣ መፍቶ ጸላኢ ከይንኸውን ሓደራ። ካብ ኣኽራን ትዝታ፣ ካብቲ ጽኑዕ ዕርደይ፣ ናይ ጭቁናት ዋልታ፣ ካንድዩ ኣኺሉኪ እናበልኩ ገና። ኣና፣ በዛ ተወልደ የማነ ኣብቲ ረመጽ ዝተፍእ ዝነበረ ግንባር ሓልሓል፣ ኣብታ ጸባብ ናይ ቋሕሰን ግዜኡ ኮይኑ፣ እታ ብዛዕባኺ ደሃይኪ ምስ ሰምዐ ብኽራር ገይሩ ዝደረፋ ሃና ትብል ደርፊ፣ ደሓር ብተኽላይ የማነ ተደጊማ፣ ደሓር እሞ ኩሉ ክራር ዘለዓለ ኮይኑ፣ ሕጂ እሞ ከኣኒ በዚ ዘመናዊ ናይ ሕጂ ዘሎ ቴክኖሎጂ ተጠቒሞም እውን ኩሎም ኣይብቑሎም ኣይዘርኦም ኣይንብረቶም ኣልዒሎም ዝደርፍዋ ዘለዉ። እታ ሃና ትብል ደርፊ እስከ ስምዕያ እሞ ገለኸ እዚ ኩሉ ብዛዕባኺ፣ እዚ ኩሉ ሰብ እዩ ሃና እንዳበለ ደሪፉ እሞ ንእሽቶ ሒዝክላ ዶ ብዛዕባኺ ክንሳ ዓለም ሙሉእ እዩ ደሪፍዋ። እስከ ገለ ትዝክርዮ ካብ? እወ፣ ዓለም ሙሉእ እንዲ ደሪፍዋ። ኣምሓራይ ከይተረፈ ደሪፍዋ ኣሎ። እሰምዓ ኣለኹ። እወ። ኣምሓራይ እውን ሃና ብላ ኣሎ። እዚ በቲ ፈታዊ ኣዲኡ ዝተወልደ ወደይ ተደርፈት እያ። እወ። ዝወፀት ዜማ እያ። እወ። ብኣ ንኣ ክሰምዕ ጠጠው ዘይብል ከኣ የለን። እወ። ኣብ ኩሉ ቦታ፣ ዋላ ተቡስ ድዩ፣ ዋላ ኣብ ካልእ ድዩ፣ ንኣ ዘይሰምዕ የለን እዩ። እወ። ብዝኾነ፣ ኣነ እኳ ደርፋ ምስኦም። እስከ ንእሽቶ እስከ፣ ክትድረፍ ኮላስ፣ እቲ ደርፊ ከኣ እስኺ ብዛዕባኺ። እወ፣ ደርፍ። እወ። ንእሽቶ ደርፍ፣ ዓቕሚ ይብለይኒ። እስከ ንእሽቶ እስከ እንታይ ሒዝክላ? ሰላምታ ንዓኺ ኢልኩ። እወ። ሃና፣ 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 እናበልኩ ገና ራሕሪሕክዮ ከድኪ ሽሻይ ናይ ፍቕርና። ሰላምታ ንዓኺ ካብ ኣኽራን ትዝታ፣ ካብቲ ጽኑዕ ዕርደይ ናይ ጭቁናት ዋልታ፣ ካንድዩ ኣኺሉኪ እናበልኩ ገና ራሕሪሕክዮ ከድኪ ሽሻይ ናይ ፍቕርና። እቲ ግርማኺ ኮኾብ ጎሞናኺ ዘቃልሑ ምሩጻት ቃላትኪ፣ እቲ ጽንዓትኪ ናይ ቃልሲ ወንኺ ሓቂ ድዩ ካባይ ተሰዊርኪ? ሕድርኺ ሰሚዐዮ ፍቕረይ ምኽርኺ፣ ግዳም መሪሩኒ ስቓይ ናይ ፍቕርኺ። ይመጽእ ኣለኹ ብኣሰር ናባኺ፣ ጉቦይ ፈጺመ ጉዕዞይ ናብ ስፍራኺ። ደሓን ኩኒ ደጊም ጨክኒ ነበር ኩኒ፣ ደሓን ኩኒ ደጊም ጨክኒ ነበር ኩኒ። መቸም ሃና እዚኣ፣ ዋላ እውን እቲ ትሕዝቶ ጉቡአይ ፈጺመ ክመጽእ ናባኺ፣ እቲ ጉቡእኻ ምፍጻም፣ እቲ ንናጽነት እታ እንኮ ትውንና ህይወትካ ምኽፋል ካብ ቃል በዓል ተወልደን ከምኦም ዝኣመሰሉ ተጋደልትን ኣይትፍለን እያ። እዛ ደርፊ እዚኣ ኸዓ ሓወልቲ ኮይና ከምዚ ዝበልናዮ ካባና ሓሊፉስ ጎረባብትና ከይተረፍኡ ብሂጎሞ ትርጉሙ ዘይፈልጥዎ ብስለት ጣዕማን ትሕዝቶኣን ጥራይ ዘይሎም ይደርፍዎ ኣለዉ። ስለዚ ኩሉ ተዓዛባይና ሃና እሞ ብቐንዳ እናበልኩም እዚኣ እያ ንኽንብል ኢና እሞ፣ እስኺ እውን ኣይሰነፍክን። እቲ ንዓኺ ተባሂሉ ዝተገልጸን ሓወልቲ ኮይና ትነብር ዘላ ደርፍንሲ እስኺ እውን ኣይገደፍክላን ደሪፍክላ ኢኺ። ስለዚ ክቡራት ተኸታተልቲ መደብና፣ እዚ ናይ ስነ ጥበብ ኣብዚ ገዛ እዚ መንቀሊ ከይሃለዎ ይተርፍኒ ዝብል ግምት ጥራይ ነይርና እሞ፣ እናሃልኩም፣ ሃና ኣብ ዕብየት ኮይኑ እምበር ኣብቲ ንእስነታሲ ካብ በዓል ኣባዲት፣ ካብ በዓል ትብለጽ ንላዕሊ ደራፊት ኮይና ምደረፈቶ ነይራ ማለት እዩ። ንሎሚ ግን እዚ ዘይምኖን ዘይውዳእን ዘኹርዕ ታሪኽ ኣዴና ሃናን ደቃን ሓዳራን ከምዚ ከነዘንትዎ ዘምሰና እዩ። ምስ መን ገዲፍክኒ ሃና ሃና። ክሳብ 80 ዓመት ዝኸውን ጎየ ደኺመ ትብልንያ ዘላ ኣዴና ሃና ሕጂ እውን ተረፍ ኣነ ዘየርከብኩሉ እንተሃልዩ ካብተን ደቀይን ደቂ ደቀይን እየ ኣነ ዝደልዮ። ሓንቲ ኮይኖም ብዛዕባ ሓንቲ ሃገር ክጥምቱ። እዚ በለካ ለኽዓካ፣ ካበይ መጺኻ ካበይ መጺኻ፣ ጓል መን ኢኺ ወዲ መን ኢኻ ትበሃል ቃል ዘይብላ ብሓንቲ ቃል እዮም ነዛ ነጻነት ኣምጺኦማ እሞ ሕጂ ኣነ ዓብየ ከርክበሉ ኣይክእልን እየ። በተን ሓላፍነት ዝሽከማ ዘለዋ ደቀይን ደቂ ደቀይን ካብአን እየ ዝደልዮ ኢላ እያ ሓላፍነት ተሸክመና ዘላ። እቲ ዘቕንእ ፍቕሪ ካብ ኣደይ ሃናን ካብ ኣቦይ የማነን 65 ዓመት ማለት ተሓቋቒፎም ኣሕሊፎሞ። ነቲ ዝኸድዎ ነዊሕ ጉዕዞ ኣብ ነጻነት ኮይኖም ኣስተማቒሮሞ። ክሳብ እንዳ ፍረሽ ተባሂሎም ነቲ ምረት እቲሲ ነቲ ዋጋ ዝኸፈልዎ ገይሮም ተሓጒሶምሉ እዮም። ስለዚ ከምዚ ኸማይን ከም ኣቦኽን የማንን ኩና፣ ሓዳርክን ኣኽብራ፣ ብቓል ኪዳን ንበሩ፣ ደቅኽን ኣዕብያ፣ ታሪኽ መሃራ እንዳበለት ሕጂ እውን ሓላፍነት ተሸክመኩምን ተሸክመናን እያ ዘላ። ሃና፣ ናይ ብሓቂ ነዚ ዘኹርዕ ታሪኽ እሞ ኣብዚ ረዚን ዕለት 8 መጋቢት መዓልቲ ደቂ ኣንስትዮ ክትህብና ኢልኪ ብልቢ ተበጊስኪ ደኺመ ይበልክን፣ ሕጂ ዳ ዓብየ እንድየ ይበልክን። ከምዚ ኢልኪ ምምጻኺ ብሽም ኩሉ ተዓዛቢ ህድሞና ነባሪት ብልቢ እየ ዘመስግነኪ። ብሽም ኩሎም ኮይነ ከኣኒ ሙሉእ ጥዕና ክትረኽቢ ገና ተሪፍና ዘሎ ታሪኽ ማእሪርና ክሳዕ ንወስዶ ከምዛ ዘለኽያ ዲርዲር እንዳበልኪ ክትከዲ እንዳተመነኹ ክሳብ እዚ ሕጂ ሂብክና ዘለኺ ግን ደጊመ እውን ብልቢ እየ ዘመስግነኪ ብስም ኩሉ ተዓዛቢ ህድሞና ነባሪት። የቐንየለይ። ክብረት ሃበለይ። ኣሜን፣ ክብረት ሃበለይ። የቐንየለይ። ኣሜን፣ ኣሜን፣ ኣሜን። እቶም ኣብ ዶባት ኮይኖም ዘለዉ ከዓ ብሰላም ኣብ ሰላም ኣውርደልና ጎይታይ። ዕርቂ ሃበና ጎይታይ። ዓዶም ኣብ ኣዴታቶም ኣብ ኣቦታቶም ድምለሱ ግበሮም። እወኒ ሰላም ኢና ንደሊ ንሕና። ሰላም ሃበና ጎይታ። ኩሉ ብጽንዓትና ክንሰግሮ ኢና ሃና። ሰላም ሃበና። ተኸታተልቲ ህድሞና ነባሪት፣ ሂብናዮ ዘለና መረዳእታ ወይ ፈትሽናዮ ዘለና ታሪኽ፣ ክሳብ ብኻልእ ንመጽእ ሰላም የቐንየና። ነዛ ክብርቲ ዕለት 8 መጋቢት ኢልና ዘበገስናዮ ምስ ኣዴና ሃና ግን ክሳብ ኣብዚኣ በጺሕና ኣለና። ተረፍ ተሊና ሓብሩና። ናብዝን ናብዝን ጎዲልኩም ነይርኩም ኢሉ ኣማእዙንና። ርእይቶኹምን ሓሳብኩምን እንድሕር ሰሚዕና ጀሚርናዮ ስለ ዘለና ገዲፍካዮ ኮፍ ምባል ኣየነፍቅድን ኢና። ወደሓንኩም። ካብ ኣኽራን ትዝታ፣ ካብቲ ጽኑዕ ዕርደይ፣ ናይ ጭቁናት ዋልታ፣ ካን እንድዩ ኣኺሉኪ እናበልኩ ገና ራሕሪሕክዮ ኸድኪ ሽሻይ ናይ ፍቕርና። ፍቕሪ ዘይፈልጥ ጨካን ኣረመኔ ህይወት ሃና ንኸንቱ ዘባኸነ ጨካን ስርዓት ዘይረረ ጓና ኣብ ዕሸሉ ቆጺዎ ፍቕርና።